ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ናይ ሎሚ ደርስና إن شاء الله سورة الأنعام ካብ ኣያ መበል 53 ክጅምር እዩ። يقول الله سبحانه وتعالى بعد أعوذ بالله من الشيطان الرجيم: وكذلك فتنا بعضهم ببعض ليقولوا أهؤلاء من الله عليهم من بيننا أليس الله بأعلم بالشاكرين. وإذا جاءك الذين يؤمنون بآياتنا فقل سلام عليكم كتب ربكم على نفسه الرحمة أنه من عمل منكم سوءا بجهالة ثم تاب من بعده وأصلح فأنه غفور رحيم. وكذلك نفصل الآيات ولتستبين سبيل المجرمين. قل إني نهيت أن أعبد الذين تدعون من دون الله. قل لا أتبع أهواءكم قد ضللت إذا وما أنا من المهتدين. قل إني على بينة من ربي وكذبتم به، ما عندي ما تستعجلون به، إن الحكم إلا لله، يقص الحق وهو خير الفاصلين. قل لو أن عندي ما تستعجلون به لقضي الأمر بيني وبينكم، والله أعلم بالظالمين. وعنده مفاتح الغيب لا يعلمها إلا هو، ويعلم ما في البر والبحر، وما تسقط من ورقة إلا يعلمها، ولا حبة في ظلمات الأرض ولا رطب ولا يابس إلا في كتاب مبين. إن شاء الله እዘን ዝቐራእናየን ኣያታት ክንፍስረንን ክንትንትነንን ኢና። ኣላህ ስብሓነሁ ወተዓላ እውን ደገፉን ሓገዙን ክልውሃልና ዱዓ ንገብር። ኣብ ዝሓለፈ ሰሙን ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ነቶም መገዲ ኢማን ዝሓዙ፣ ነቶም መገዲ ሓቂ ሒዞም ዝኸዱ፣ ነቶም ዚክረላህ ስብሓነሁ ወተዓላ እናኣጽደቑ ምእንቲ ኣላህ ስብሓነሁ ወተዓላ ኢሎም እዚ ሰናይ ተግባራት እዚ ዝገብሩ፣ ነዞም ሰባት እዚኦም ክትሰጎም የብልካን፣ ኣይትስጎጎም፣ ምስኦም ደኣ ኮፍ በል፣ ምሳኻ ኮፍ ይበሉ ዝብል ትእዛዝ ከም ዘመሓላለፈሎም ጠቒስና። ነቢ ሰለላሁ ዐለይሂ ወሰለም እውን ነዚ ጉዳይ እዚ ከም ዘጽደቕዎ፣ እቲ ጠንቂ ናይዚ ጉዳይ እዚ እውን እቶም ሙሽሪኪን፣ እቶም ከሓድቲ፣ ያ ሙሓመድ፣ ንሕና ምሳኻ ኮፍ ክንብል፣ ዘረባኻ ክንሰምዕ እንተ ደኣ ትደሊ ኮይንካስ፣ እዞም ድኻታት፣ እዞም በራዩ፣ እዞም ከምዚ ዝኣመሰሉ ድኹማት ዝሕሰቡ ዝነበሩ ኣብቲ ሕብረተሰብ ሙሽሪኪን፣ ምስኦም ኮፍ ኣይተብለና፣ ንዕኦም ኣርሕቆም ካባና፣ ወይ እውን ንዓና መዓልቲ ፍለየልና፣ ነቶም ሃፍታማት ንበሃል፣ ነቶም ሽማግለ ንበሃል፣ ነቶም ዓበይቲ ዓዲ ንበሃልሲ ፍልይ ዝበለ ቦታን ፍልይ ዝበለ ኣረኣእያን ክህልወና ኢሎም ሓሲቦም፣ ሓሳቦም ናብ ነቢና ሙሓመድ ሰለላሁ ዐለይሂ ወሰለም ዘቕረብዎ ነይሩ። እዚ ድማ ቅቡል ከም ዘይኮነ፣ ኣላህ ስብሓነሁ ወተዓላ እውን እዚ ሓሳብ እዚ ክቕበል ከም ዘይብሉ ነቢ ሰለላሁ ዐለይሂ ወሰለም ጠቒስና ነርና ማለት እዩ። ፈላህ ስብሓነሁ ወተዓላ ኣብዛ ናይ ኣያ እዚኣ ድማ እንታይ እዩ ዝብል ዘሎ ሕጂ? እቲ ጉዳይ ምስኡ ከም ተኣሳሰረ ይሕብረና ማለት እዩ። ፈየቁሉ ላህ ስብሓነሁ ወተዓላ ወከዛሊከ ፈተና ባዕደሁም ቢባዕድ። ማለት ኣላህ ስብሓነሁ ወተዓላ እቶም ድኹማት ዝበሃሉ፣ እቶም ዱዓፋእ ዝበሃሉ፣ እቶም ድኻታት ዝበሃሉ ዝነበሩ፣ እሶም ክኣምኑ ከለዉ፣ እዚ ንገዛእ ርእሱ ሓደ ፈተነ ነይሩ ማለት እዩ። እቲ ሕብረተሰብ ሙሽሪኪን ሓደ ዓይነት ኣይነበረን። ሃፍታም ነይርዎ፣ ድኻ ነይርዎ፣ ሽማግለ ነይርዎ፣ ዝኾነ ተራ ኣካል ዝኾነ ኣብቲ ሕብረተሰብ ዝነብር ነይርዎ፣ ደቂ ተባዕትዮ ነይሮም፣ ደቂ ኣንስትዮ ነይረን፣ ዝተፈላለየ ደርብታትን ዝተፈላለየ ዓይነታት ሕብረተሰብ እዩ ነይሩ። ስለዚ እዚ ሕብረተሰብ እዚ ኣላህ ስብሓነሁ ወተዓላ እቲ ገሊኦም ንእስልምና ክመርፁ እንከለዉ፣ ገሊኦም ነቲ እስልምና ክነፅጉ ከለዉ፣ እዚ ንገዛእ ርእሱ እንታይ እዩ ነይሩ? ሓደ ፈተነ፣ ሓደ እክትባር፣ ኢብትላእ እዩ ነይሩ ይብለና ኣሎ ኣላህ ስብሓነሁ ወተዓላ። ወከዛሊከ ፈተና ባዕደሁም ቢባዕድ፣ ኣይ እምተሓና ባዕደሁም ቢባዕድ። ፈላህ ስብሓነሁ ወተዓላ ገሊኦም ክኣምን እንከሎ፣ ገሊኦም ነቲ እስልምና ቀዳምነት ገና ከሎ ክቀርቦ እንከሎ፣ እዚ ንገዛእ ርእሱ ነቶም ካልኦት እንታይ ኮይኑ ነይሩ? ፊትና፣ ምርመራ፣ ፈተና ኮይኑ ነይሩ። ከመይ ማለት? ከምዚ ኣላህ ስብሓነሁ ወተዓላ ዝብላ ዘሎ፣ እንታይ እዮም ኢሎም እቶም ሙሽሪኪን? ምስዞም ሰባት እዚኦም ክቐርቡ ይደለዩን፣ ምስዚኦም ኮፍ ክብሉ ይደለዩን። እሱ ጥራይ ኣይኮነን፣ እንታይ ደኣ? ወከዛሊከ ፈተና ባዕደሁም ቢባዕድ ሊየቁሉ ኣሃኡላኢ መነ ላሁ ዓለይሂም ሚን በይኒና። ሕጂ እቶም ከሓድቲ እንታይ እዮም ዝርእዩ ዘለዉ? እቲ ኼር፣ እቲ ሰናይ፣ እቲ እምነት፣ መገዲ ሓቂ ዝሕዝሲ መን እዩ? ግዴታ ሃፍታም ክኸውን ኣለዎ። ግዴታ ካብቶም ሽማግለ ዓዲ፣ ካብቶም ዓበይቲ ዓዲ፣ ካብቶም ክቡራት፣ ካብቶም መሪሕነት ዘለዎም፣ ካብቶም ስልጣና ሒዞም ዘለዉ፣ እሶም እዮም መገዲ ሓቂ ዝፈልጡ እምበር፣ እዞም ኣልገፊፍ፣ እዞም ድኻታት፣ እዞም መሃይም ደኣ እንታይ ይፈልጡ ዝብል ኣረኣእያ ሒዞም፣ ሕጂ እዚ ጥራይ ዘይኮነስ፣ ከመይ ገይሩ ኣላህ ስብሓነሁ ወተዓላስ ነዞም ሰባት እዚኦም ንዕኦም ቀዳምነት ሂቡ፣ ከመይ ገይሩ ንዕኦም መገዲ ህዳያ ኣፍሊጥዎም ቅድሜና፣ ንሕና እዩ ዝግብኣና ዝብል ሓሳብ ነይርዎም ማለት እዩ። ስለዚ እቶም መብዝሕቶም ምስ ነቢ ሰለላሁ ዐለይሂ ወሰለም እቲ መጀመርያ ከምቲ ዝበልናዮ፣ እቶም ነቢና ሙሓመድ ሰለላሁ ዐለይሂ ወሰለም ተኸተሉ ኣብቲ ህብረተሰብ ድኹማት እዮም ዝቁፀሩ ነይሮም። ድኻታት ነይሮሞም፣ ባራዩ ነይሮሞም። ካብቶም ዓበይቲ ዓዲ ዝበሃሉ ዝሰዓቡ ነቢና ሙሓመድ ሰለላሁ ዐለይሂ ወሰለም ውሑዳት እዮም ነይሮም። ካብቶም ክቡራት ዝበሃሉ፣ ካብቶም ፅሩይ ዓሌት ኣለዎም ዝበሃሉ ነቢና ሙሓመድ ሰለላሁ ዐለይሂ ወሰለም ዝተኸተሉ ኣብቲ መጀመርያ ውሑዳት እዮም ነይሮም። ልክዕ እዚ እውን ሓድሽ ኣይኮነን። ኣብቶም ዝሓለፉ ኣንብያ እውን ነይሩ። ነቢላህ ኑሕ ዓለይሂ ሰላም ከምቲ ዝጠቐስናዮ ሓደ ካብቲ መካትዒ ኢሎም ዘቕረብዎ ዘረባ ቀውሚ ኑሕ እንታይ ኢሎም? ወማ ነራከ ተበዓከ ኢላ ለዚነ ሁም ኣራዚሉና ባድየ ራእይ። እቶም ትሑታት፣ እቶም ርእይቶኦም ዘይውሰድ፣ ርእይቶኦም ቅቡል ዘይኮነ፣ ኣብ ዓዲ ኩሉ ክዛረብ እንከሎ፣ ዓዲ እቶም ሽማግለ ክዛረቡ እንከለዉ፣ ኩነታት ናይ ሃገር ክዛረቡ እንከለዉ፣ ቃሎም ቅቡል ዘይኮነ ሰባት እሶም እዮም ተኸቲሎምኻ ደኣ እምበር፣ እቶም ሽማግለ ዓዲ ዝበሃሉ፣ እቶም ጽሩያት፣ እቶም መሪሕነት ዘለዎምሲ ንዓኻ ኣይተኸተሉን። ስለዚ እቲ ስኻ ሒዝካዮ ዝመጻእካ ናይ ድኻታት እዩ እምበር ናህና ኣይኮነን፣ ንሕና ድድሕሬኻ ክንከይድ የብልናን ዝብል ሓሳብ ገይሮም ማለት እዮም። ስለዚ እቲ ጉዳይ እቲ ክርእይዎ ከለዉ በየናይ ዓይኒ ገይሮም ሪኦሞ? በቲ ናይ ኣዱንያ ዓይኒ። ኣላህ ስብሓነሁ ወተዓላ እቲ ህዳያ፣ እቲ መገዲ ሓቂ፣ እቲ መገዲ እስልምና ንውሱናት ሰባት ዝህብ መሲልዎም፣ እንታይ ደኣ እዞም ሰባት እዚኦም እቲ ኣረኣእያ ናቶም ድሑር ኣረኣእያ ማለት እዩ። ምስቲ እስላማዊ ኣረኣእያ ዘይቃዶ። እስላማዊ ኣረኣእያ ጻዕዳን ጸሊምን፣ ሃብታም ድኻ፣ ወዲ ተባዕታይ ጓል ኣንስተይቲ ኣይፈላልይን እዩ። ኩሎም ብሓደ ዓይኒ እዩ ዝሪኦም። እቲ ኢማን፣ እቲ ኣላህ ስብሓነሁ ወተዓላ ንኹላህና ሓደ እዩ ድብጽሓና። ሃብቲምካ ጎይታኻ መን እዩ? ኣላህ ስብሓነሁ ወተዓላ። ደኺኻ መን እዩ ጎይታኻ? ኣላህ ስብሓነሁ ወተዓላ። ወዲ ተባዕታይ መን እዩ ጎይትኡ? ኣላህ ስብሓነሁ ወተዓላ። ጓል ኣንስተይቲ መን እዩ ጎይታኣ? ኣላህ ስብሓነሁ ወተዓላ። ንጉስ፣ መራሒ ዓዲ መን እዩ ጎይትኦም? ኣላህ ስብሓነሁ ወተዓላ። ተራ ህዝቢ መን እዩ ጎይትኡ? ኣላህ ስብሓነሁ ወተዓላ። ስለዚ ኣብ ዓይኒ እስልምናን ኣብ ዓይኒ ኣላህን ኩላህና ባሮት ኣላህ ስብሓነሁ ወተዓላ ኢና። እቲ እስልምና፣ እቲ ኢማን ሓደ እዩ ዝብጽሓና። እዚ ኣረኣእያ ግን እቶም ሙሽሪኪን ገና ኣይበፅሕዎን ነይሮም። ድሑር ኣረኣእያ እዩ ነይርዎም ማለት እዩ። እቲ እስላማዊ ኣረኣእያ ንገዛእ ርእሱ ንቕድሚት ዝብል ኣረኣእያ ከም ምዃኑ በዚ ይበርሃልና ማለት እዩ። ሓታ ሂረቅል ንኣቡ ሱፍያን ገና ኣብ እስልምና ከይኣተወ እንከሎ ብዛዕባ ነቢ ሰለላሁ ዐለይሂ ወሰለም ሓቲትዎ ማለት እዩ። እዚ መፂኩም ዘሎ ነቢ ዝብል ዘሎስ ከመይ እዩ? እንታይ እዩ ፃውዒት ዘቕርብ? እንታይ ይብለኩም? እንታይ ከጌርኩም ምስኡ እናበለ ካብቲ ሕቶታት ዝሓተቶ እንታይ እዩ ነይሩ? قال هرقل لأبي سفيان فأشراف الناس يتبعونه أم ضعفاؤهم؟ መን እዮም እቶም ሰዓብቱ? እቶም ድኹማት፣ እቶም መሳኪን ድዮም ወይስ እቶም ሽማግለ ዓዲ? ኢሉ ምስ ሓተተ ሂረቅል ኣቡ ሱፍያን እንታይ ኢሉ ይምልስ? قال بل ضعفاؤهم። ላላ እቶም ዓበይቲ ዓዲ ይኮኑ፣ እንታይ ደኣ እቶም ድኹማት ኢና ንብሎም፣ እቶም መሳኪን ንብሎም እሶም እዮም። فقال هم أتباع الرسل، هم أتباع الرسل። ስለዚ ኣብ ታሪክ ኣብ ቀደም እውን መጀመርያ ነቲ መገዲ ሓቂ ዝሕዙ ዝነበሩ እቶም ሰብ ስልጣን ኣይኮኑን፣ እቶም ሃብታማት ኣይኮኑን። መን ደኣ? እቶም ተራ ህዝቢ እሶም እዮም ዝኽተሉ ነይሮም። ምናልባሽ እቶም መራሕቲ ዓዲ ዝበሃሉ፣ እቶም ሰብ ስልጣን ዝበሃሉ፣ እቶም ሃብታማት ዝበሃሉ እቲ ጉዳይ ኩሉ ግዜ ክሓስብዎ እንከለዉ ምስቲ ናቶም ረብሓ እናረኣዩ፣ እዛ ሃይማኖት እዚኣ፣ እዛ ዲን እዚኣ እንተተኸቲልናያስ እቲ ዘለና ስልጣን፣ እቲ ዘለና ሃብቲ፣ እቲ ዘለና መሪሕነት እንታይ ክኸውን እዩ? ምስኡ ክቃዶ ድዩ ኣይቃዶን እዩ? ምንዝዓና ድያ ኣይትምንዝዓናን ዝብል ናይ ኣዱንያዊ ረብሓ ስለ ዘእትውሉ ኩሉ ግዜ እንታይ ኮይኖም ይርከቡ? ኣብ ድሕሪት እዮም ዝርከቡ። ክኣምኑ እንተ ደኣ ኮይኖም ኣብ መጨረሻ እዮም ዝኣምኑ ደኣ እምበር ኣብቲ ቀዳማይ መስርዕ ኣይትረኽቦምን ኢኻ። ስለዚ እዚኦም እውን እቶም ሙሽሪኪን፣ እቶም ዓበይቲ ዓዲ ዝበሃሉ ዝነበሩ፣ أهؤلاء من الله عليهم من بيننا፣ ካባና ንዕኦም መሪፁ ዝረቢ እሶም ንኽኣምኑ፣ እዚስ ዘይከውን ነገር እዩ፣ ቅቡል ኣይኮነን ዝብል ኣረኣእያ ነይርዎም ማለት እዩ። እዚ እምነቶም ነይሩ፣ እዚ እቲ ድሑር እምነት ነይሩ ማለት እዩ። ما كان الله ليهدي هؤلاء إلى الخير ويتركنا። ከመይ ገይሩ ኣላህ ስብሓነ ወተዓላ ነዚኦም ንሰናይ መንገዲ፣ ንፅቡቕ መንገዲ፣ ንመገዲ ሓቂ ይመርሖም፣ ንዓና ይገድፈና? እዚ ዘይከውን ነገር እዩ ኢሎም ሓሳብ ኣቕሪቦም። እዚ ጥራይ ኣይኮነን፣ እንታይ ይብሉ ነይሮም? لو كان خيرا ما سبقونا إليه። ፅቡቕ ነይሩ ተዝኸውንሲ፣ ኸይር ነይሩ ተዝኸውንሲ ኣይምቐደሙናን ነይሮም። ከኣኑ እሶም ገይሮም እቲ ኸይር ሰናይ ናቶም ዊንታ ኣብ ትሕቲኦም፣ ኣብ ትሕቲ ቁፅፅሮም ዝኣተየ፣ ብጀካ ንሶምሲ ካልእ ኸይር ዝገብር የለን፣ ብጀካ ንሶም ካልእ ኸይር ዝፈልጥ የለን፣ ብጀካ ንሶም ካልእ ሰናይ ነገር ዝፈልጥ የለን ኢሎም ይኣምኑ ነይሮም ማለት እዩ። እዚ ኢማን ድማ፣ እዚ ኣተኣማምና፣ እዚ ዓቂዳ፣ እዚ እምነት እውን ቅኑዕ ከም ዘይኮነ ኣላህ ስብሓነሁ ወተዓላ እዩ ዘብርሃልና። ኢዘን እዚ ንገዛእ ርእሱ ፊትና እዩ ነይሩ። እዚ ንገዛእ ርእሱ ፊትና እዩ ነይሩ ማለት እዩ። ኣላህ ስብሓነሁ ወተዓላ ኣብዛ ኣያ እዚኣ ጥራይ ኣይኮነን፣ ኣብ ካልእ ኣያታት እውን ከምዚ ዓይነት ኣያታት ኣውሪዱልና እዩ። እንታይ ዓይነት እውን መልሲ ከም ዝነበረ፣ ንኣብነት ኣብ ሱረት መርየም እንተ ደኣ ርኢና፣ ኣላህ ስብሓነሁ ወተዓላ እንታይ ይብል? وإذا تتلى عليهم آياتنا بينات قال الذين كفروا للذين آمنوا أي الفريقين خير مقاما وأحسن نديا. أي الفريقين خير مقاما وأحسن نديا. እቲ ኣያታት ኣላህ ስብሓነሁ ወተዓላ ዘውርዶ ዝነበረ፣ እቲ ቃላቱ ዘውርዶ ዝነበረ፣ እሱ ክቕረኣሎም እንከሎ፣ እሱ ክትንተነሎም እንከሎ፣ እሱ መብርሂ ክወሃቡን መምርሒ ክወሃቡ እንከለውን፣ እቶም ከሓድቲ እንታይ ይብሉ ነይሮም? قال الذين كفروا للذين آمنوا። እዚ መካትዒኦም ነይሩ ማለት እዩ። ክካትዑ ከለዉ መርትዖ ከቕርቡ እንተ ደኣ ደልዮም፣ እዚ ቅቡል ዘይኮነ መርትዖ፣ ሃሳስ መርትዖ የቕርቡ ማለት እዩ። قال الذين كفروا للذين آمنوا أي الفريقين፣ መን እቶም ንረሱል፣ ነቶም ሩሱል ዝኽተሉ ዘለዉ ድዮም ወይስ እቶም ካልኦት እዮም? خير مقاما وأحسن نديا ማለት خير مقاما፣ እቲ ዘለዎ ንብረት፣ ኣነባብራ፣ እቲ ዝነብርዎ ዘለዉ ገዛውቲ፣ እቲ ዝነብርዎ ዘለዉ ኩነታት፣ وأحسن نديا፣ እቲ ቦታኦም፣ እቲ ዝዛረብሉ ቦታ፣ እቲ ዝራኸብሉ ቦታ ናቶም ዝበልጽ ናይቲኦም ኢሎም። ሕጂ በየናይ ይርእይዎ? በየናይ መልክዕ? ብናይ ኣዱንያ መልክዕ የቕርብዎ። መን ይበልጽ ካባና? فالله سبحانه وتعالى እንታይ ኢሉ መሊሱ? في نفس الآية፣ ኣብታ ድሕሪኣ ትመጽእ ኣያ ኣብ ሱረት መርየም፣ وكم أهلكنا قبلهم من قرن هم أحسن أثاثا ورئيا. أحسن أثاثا ورئيا. فالله سبحانه وتعالى እንታይ ይብል ኣሎ? እዞም ዓያሹ እዚኦም መለበሚ ዘይኮኖም እቲ ቅድሚ ሕጂ ዝገበርናዮ። وكم أهلكنا قبلهم፣ ክንደይ እንዶ ኣህሊቕና እንዶ ኣይኮናን፣ ካብኦም ዝበልጹን ካብኦም ዝሕሹን መን እዮም? وكم أهلكنا قبلهم من قرن هم أحسن أثاثا أي أحسن متاعا أي أحسن፣ እሶም ዝበለጸ መሳርሒ፣ ዝበፀ መናበሪ ዘለዎም፣ ወርእያ ዝበለፀ እውን መልክዕ ዘለዎም፣ ብጉልበቶም ኮይኑ ብመልክዖም ኮይኑ ካብኦም ዝበለፁ ቅድሚ ሕጂ እውን ኣላህ ስብሓነ ወተዓላ ምስ ቀሓዱ ኣህሊቅዎም እዩ። ስለዚ ኣላህ ስብሓነ ወተዓላ ናይ መልክዕ ኣይኮነን። እንታይ ደኣ ናይ ምንታይ እዩ? ናይ መን እዩ መገዲ ሓቂ ዝኽተል? في الحديث يقول الله سبحانه وتعالى إن الله لا ينظر إلى صوركم ولا إلى ألوانكم ولكن ينظر إلى قلوبكم وأعمالكم። ሃብቲ ኣለካ፣ መልክዕ ኣለካ፣ ጉልበት ኣለካ፣ እዚ ኩሉ ኣላህ ስብሓነ ወተዓላ ዘገድሶ ኣይኮነን። እዚ ባዕሉ ዝሃበካ እዩ ኣላህ ስብሓነ ወተዓላ። እንተ ደኣ መገዲ ሰናይ ክሕብረካ ኮይኑ፣ እንተ ደኣ መገዲ ሓቂ ክህበካ ኮይኑ፣ እቲ ኣብ ልብኻ ዘሎ እዩ ዝጠቕመካ ደኣ እምበር፣ መልክዕን ሕብርን ጻዕዳን ጸሊምን ቀይሕን ብጫን ኮይንካ እዚ ወሳኒ ኣይኮነን። فالله سبحانه وتعالى لا ينظر إلى صور المرء፣ ናይ መልክዕ ናይ ቅርጺ ኣይኮነን ዝውስን እቲ ጉዳይ። ቅርጽን መልክዕን እዚ ናይ ኣዱንያ ነገር እዩ፣ ሽሻይ ኣዱንያ እዩ ደኣ እምበር ናይ ኣኼራ ንመገዲ ጀና ዘብጽሕ ኣይኮነን። እቲ ኣብ ልቢ ዘሎ ኢማን፣ እቲ ኣብ ልቢ ዘሎ ናይ ብሓቂ ሓቂ ምድላይ፣ ከምኡ እውን እቲ በዚ ሓቂ እዚ ተበጊስካ እቲ ኣብ ኣዱንያ ተርእዮ ምንቅስቃሳት፣ ሰናይ ተግባር፣ ሳሊሕ ኣልኣዕማል፣ እሱ እዩ ዝውስን። فإذن ኣላህ ስብሓነ ወተዓላ ኣብዛ ኣያ እዚኣ أهؤلاء من الله عليهم من بيننا ኢሎም ምስ ተዛረቡ እውን ኣላህ ስብሓነ ወተዓላ መሊሱሎም። فقال أليس الله بأعلم بالشاكرين። أليس الله بأعلم بالشاكرين። إذن መን እዩ ዝፈልጥ እቶም መገዲ ሓቂ ንመን እዩ ዝግብኦ? መን እዩ መገዲ ሓቂ ኣላህ ስብሓነ ወተዓላ ዝሃድዮ? መን እዩ? ኣላህ ስብሓነ ወተዓላ እዩ ዝፈልጦ። ከመይ ገይሩ ፈልጦም? እቶም ሻኪሪን፣ እቶም ኣመስገንቲ ኣላህ ስብሓነ ወተዓላ እዩ ዝፈልጦም። እቶም ብመልሓሶም ኮይኑ፣ ብልቦም ኮይኑ፣ ብቃላቶም ኮይኑ፣ ብተግባራቶም ኮይኑ ዘመስግኑ ኣላህ ስብሓነ ወተዓላ ይፈልጦም እዩ። ንዕኦም እዩ ድማ ንመገዲ እስልምናን ንመገዲ ሓቅን ዝመርሖም። እቶም እስልምና ሪኦም፣ እቲ እስልምና ክወሃቦም እንከሎ፣ እቲ ዳዕዋ እስልምና ክወሃቦም እንከሎ፣ እቲ ነቢ ሰለላሁ ዐለይሂ ወሰለም መጺኡ ቁርኣን ክቐርኣሎም ከሎ፣ ነዚ ቁርኣን እዚ ተቐቢሎም ብምስገና ተቐበልዎ። ኣልሓምዱሊላህ፣ ኣላህ ስብሓነ ወተዓላ እዚ እኳ ንዓና ኣውሪዱልና ኢሎም ምስጋኖም ኣበይ ኣርእዮሞ? ኣብ ምቕባሎም ኣርእዮሞ ማለት እዩ። ፈኢዘን እዞም ሰባት እዚኦም፣ እዞም ኣመስገንቲ እዚኦም ኣላህ ስብሓነ ወተዓላ ይፈልጦም እዩ። መን ከም ምዃኖም፣ መን እዮም እቶም መገዲ ሓቂ ዝደልዩ፣ መን እዮም ከቶም ናይ ኣዱንያ ጥራይ ዝደልዩ፣ እቶም ኣኼራ ጥራይ ዝደልዩ ኸ መን እዮም? ኣላህ ስብሓነ ወተዓላ ኩሎም ይፈልጦም እዩ። ስለዚ እዚ ይፈልጦም ስለ ዝኾነ ነቶም ዝግብኦም፣ ነቶም መገዲ ሰናይ ዝመርፁ፣ እቶም ፅቡቕ ንያ ዘለዎም ኣላህ ስብሓነ ወተዓላ ስለ ዝፈልጦም ካብ መገዲ ፀልማት መገዲ ሓቂ፣ ካብ መገዲ እከይ ንመገዲ ኼር ይመርሖም ማለት እዩ። لذلك ኣላህ ስብሓነ ወተዓላ ኩሉ ግዜ ደላይ ሰናይ፣ ደላይ ኼር እንተ ደኣ ኮይንካ፣ ኣላህ ስብሓነ ወተዓላ እውን ናብ ኼር፣ ናብ ሰናይ ናብኡ ይመርሓካ ማለት እዩ። كما قال الله سبحانه وتعالى والذين جاهدوا فينا لنهدينهم سبلنا። ኩሉ ግዜ እቶም ምእንቲ ኣላህ ስብሓነ ወተዓላ ዝቃለስ፣ ምእንቲ ኣላህ ስብሓነ ወተዓላ ሊላህ ኢሉ ዝገብር፣ ሰናይ ዝገብር ሰብ፣ እዚ ኩሉ ግዜ እንታይ እዩ? ኣላህ ስብሓነ ወተዓላ ናበይ እዩ ዝመርሖ? ኩሉ ግዜ ናብ ኼር እዩ ዝመርሖ፣ ናብ ተውፊቅ ይመርሖ። ግን እንተ ደኣ ሓደ ሰብ ንእከይ ዝቃለስ እንተ ደኣ ኮይኑ፣ ንእከይ ጥራይ ዝደሊ እንተ ደኣ ኮይኑ፣ ኣላህ ስብሓነ ወተዓላ ናበይ ይመርሖ? ናብ ሕማቕ ይመርሖ ማለት እዩ። ኢዘን ናህካ ድልየት እውን ወሳኒ፣ እቲ ናህካ ንያ፣ እቲ ናህካ ድልየትን እውን ኣላህ ስብሓነ ወተዓላ ንያኻ እንተ ደኣ ሰናይ ኮይኑ፣ ንኼር ኮይኑ፣ ኼር የትምመልካ፣ ኩሉ ግዜ ናብ ኼር ይመርሓካ። ግን እንተ ደኣ በዓል እከይ፣ በዓል ሕማቕ ተግባርን በዓል ሕማቕ ንያን እንተ ደኣ ኮይንካ እውን ኣላህ ስብሓነ ወተዓላ ናብቲ ሕማቕ ናብኡ እውን እዩ ዝመርሓካ ማለት እዩ። فالله سبحانه وتعالى ነዞም ሰባት እዚኦም ከምዚ ኢሉ ይምልሰሎም ማለት እዩ። فالله سبحانه وتعالى እሱ እዩ ዝውስን መን እዩ መገዲ ህዳያ ዝግብኦን መገዲ ህዳያ ዝውፍቆን፣ መን እዩ ኸ ተውፊቅ ኣላህ ስብሓነ ወተዓላ ዘይረክብን ኣላህ ስብሓነ ወተዓላ ይሕብረና ማለት እዩ። ድሕሪ እዚ ኣላህ ስብሓነ ወተዓላ እንታይ ይብል? وإذا جاءك الذين يؤمنون بآياتنا فقل سلام عليكم። وإذا جاءك الذين يؤمنون بآياتنا፣ እቶም ኣመንቲ፣ እቶም መገዲ ሓቂ ዝመረፁ፣ እቶም ብክታብና ዝኣመኑ እንተ ደኣ መፂኦምኻ፣ እዞም ስጎጎም ትበሃል ዘለኻ፣ እዞም ሙእምኒን፣ እዞም ንዓኻ ተኸተሉ፣ እሶም እንተ ደኣ መፂኦምኻ፣ ንዕኦም ብምንታይ ተቐበሎም ይብሎ ኣሎ ኣላህ ስብሓነ ወተዓላ። ነዞም ሰባት እዚኦም ኣኽብሮም ኢኻ። فأكرمهم بالسلام عليهم፣ ሰላም ዓለይኩም በሎም። እንተ ደኣ ሰላሙ ዓለይኩም እውን መልሰሎም። ኩሉ ግዜ ፍሽኽታ ኣርእዮም። ኢዘን ኣብ መንጎኻን ኣብ መንጎኦምን ኩሉ ግዜ ሰላምን ፍቕርን ሕውነትን ክኸውን ኣለዎ ደኣ እምበር፣ ኣብ መንጎኻን ኣብ መንጎ እዞም ኣመንትስ ጽልኢ ኮይኑ፣ ከምኡ እውን ጋብ ክህሉ የብሉን። ስለምንታይ? እዞም ሰብ እዚኦም፣ እዞም ሙሽሪኪን እዚኦም እንታይ እዮም ክፈጥሩ ሓሲቦም ዘለዉ? ኣብ መንጎኻን ኣብ መንጎቶም ሰዓብትኻ ሓደ ዓቢ ከፋት ክገድፉ እሞኒ፣ እዚ ከፋት እዚ ናይ ጽልእን ናይ ቂምታን ናይ ቅርሕንትን ንክኸውን። ስለዚ እዚ ክኸውን የብሉን። እዞም ሰዓብትኻ እዚኦም ይሃብትሙ፣ ይድከዩ፣ ይጸብቑ፣ ይኽፍኡ፣ መልክዖም ኣየገድስ፣ ሕብሮም ኣየገድስ፣ ደቂ መን እዮም ኣየገድስ፣ ዓረብ ድዮም ዓጀም ብዘየገድስ። እንተ ደኣ እዞም ሰባት እዚኦም ብሓቂ ነቲ ኢማን ደልዮሞ ኮይኖም፣ ምእንቲ ኣላህ ስብሓነሁ ወተዓላ እውን መገዲ ኸይር ዝደልዩ እንተ ደኣ ኮይኖም፣ መገዲ ኢማን ድማ እውን እንተ ደኣ ሒዞም፣ ኩሉ ግዜ ሕውነትካን ርክብካን ምትእስሳርካን ምስኦም ክኸውን ኣለዎ ይብል ኣላህ ስብሓነሁ ወተዓላ። وإذا جاءك الذين يؤمنون بآياتنا فقل سلام عليكم። ሰላም በሎም ኢኻ ደኣ። ኣብ ርእሲኡ እውን ኣበስሮም፣ ኩሉ ግዜ ብስራት ኣቕርበሎም። እቲ ብስራት እንታይ እዩ? እቲ ዝዓበየ ብስራት እንታይ ክብሎም እዩ? كتب ربكم على نفسه الرحمة فبشرهم بالرحمة أن الله سبحانه وتعالى رحيم بعباده፣ ንዕኦም ክርሕሞም ከም ምዃኑ፣ ومن رحمته፣ ካብ ራሕምኡ እውን መገዲ ሓቂ ከም ዘትሓዞም፣ ኣላህ ስብሓነሁ ወተዓላ በዱንያን ኣብ ኣኼራን እውን ብራሕምኡ ክዕብልሎም ከም ምዃኑ ኣበስሮም ኢኻ። فالله سبحانه وتعالى كتب ربكم على نفسه الرحمة، أي ألزم نفسه وأوجبها على ግዴታ ገይርዋ፣ ኣገዲድዋ ነፍሱ ራሕማ ንክህልዋ። እዚ ግዴታ እውን ዝገደዶ ሸነኽ የለን። እንታይ ደኣ? هذا من فضل الله تفضلا منه وإحسانا። ባዕሉ መሪጹ ደስ ኢሉ ዝገበሮ እምቲናንን ንባሮቱ ዘህቦም ማለት እዩ። እዛ ኣያ እዚኣ እውን፣ ወይ ከዓ ንዓኣ ትመስል ኣያ ኣበይ ሓሊፋ እያ ኸዋና? ምሳና ዝነበርኩም፣ هل ነዚኣ ኣያ ትመስል ሓሊፋ ወላ ኣይሓለፈትን? كتب ربكم على نفسه الرحمة። እዞም ምሳና ትመፁ። نفس السورة፣ ኣብዛ ሱረት ኣልኣንዓም تقريبا ኣያ ቁፅሪ 12። ንሕና ፅቡቕ ጌርና ሸሪሕናያ ነርና ማለት፣ ሽዑ እውን ፅቡቕ ጌርና ገሊፅናያ ነርና ማለት እዩ። ኣላህ ስብሓነሁ ወተዓላ እኖ كتب على نفسه الرحمة ومن رحمته ኢልና ካብቲ ራሕማ ናቱ ኩሉ ክንዛረበሉ ኣይንኽእልን ኢና። ግን ካብቲ رحمة الله سبحانه وتعالى፣ ካብቲ ርህራሄ ኣላህ ስብሓነሁ ወተዓላ፣ أن الله سبحانه وتعالى يجازي بالسيئة، يجازي السيئة፣ እታ ሰይኣ፣ እታ እከይ እንተ ደኣ ጌርካ፣ ብክንደይ እከይ ይጃዝየካ ኣላህ ስብሓነሁ ወተዓላ? ብሰይኣ ዋሕዳ፣ ሓንቲ፣ መቕጻዕትኻ ሓንቲ እያ። ግን ሓሰና እንተ ደኣ ጌርካ፣ ሰናይ እንተ ደኣ ጌርካ፣ ኣጅሪ ዘለዎ እንተ ደኣ ጌርካ፣ يجازي بعشر أمثالها وقد يضاعفها إلى أضعاف، إلى 700 أضعافا مضاعفة. والله سبحانه وتعالى من رحمته يمحو السيئة بإيش؟ بالحسنة። ሓሰና ክትገብር ከለኻ እውን ምንቁር ኣቢሉ ነታ ሰይኣ ይምሕዋ። ልክዕ المحو حتى ብትግርኛ ምሒዎ ክበሃል እንከሎ፣ እንተ ደኣ ምሒኻዮ እንታይ ይኸውን ማለት እዩ? ዘርኢ እንተ ደኣ ምሒኻዮ ኣይበቁልን እዩ ካልኣይ ግዜ። ግን እንተ ደኣ ሙምክን ቀምቂምካዮ ይበቁል። فالله سبحانه وتعالى ይምሕወልካ ማለት እዩ። ومن رحمة الله سبحانه وتعالى ብዙሕ ጠቂስና ነርና፣ لكن أحاديث እንተ ደኣ ርኢና፣ النبي صلى الله عليه وسلم يقول، النبي صلى الله عليه وسلم قال: جعل الله الرحمة 100 جزء. ጠቂስናያ ነርና እዛ ሓዲስ እዚኣ። ኣላህ ስብሓነሁ ወተዓላ እታ ራሕማ ንገዛእ ርእሳ ኣብ 100 ክፋል ከም ዝከፋፈላ፣ ንራሕማ ክኸልቃ ከሎ 100 ክፋል ገይርዋ። ف99 ኣላህ ስብሓነሁ ወተዓላ ምስኡ ኣትሪፍዎ፣ ሓንቲ ራሕማ ጥራይ ናበይ ሰዲድዋ? ናብ ባሮቱ ሰዲድዋ ማለት እዩ። فمن ذلك يتراحم፣ እዛ ሓንቲ እዚኣ ሙሉእ ፍጡራት ኣላህ ስብሓነሁ ወተዓላ፣ خلائق الله تتراحم بهذه الرحمة፣ በዛ ሓንቲ ራሕማ እዚኣ። فالنبي صلى الله عليه وسلم ይብል፣ እቲ ብሰብ ዘሎ ግደፍዎ፣ እቲ ኣደ ንጓልን ትገብሮ፣ ንውላዳ ትገብሮ፣ ኣቦ ንውላዱ ዝገብሮ፣ ሓው ንሓው፣ እዚ ኩሉ ግደፍዎ ይብል። ካብቲ ራሕማታት ኣላህ ስብሓነሁ ወተዓላ ዘውረዶ፣ ወላ ኣብቲ እንስሳ እንተ ደኣ ክንሪኦ ኮይንና ይብል፣ قال: حتى ترفع الدابة حافرها عن ولدها خشية أن تصيبه. ያኒ እንስሳ ውላዳ ንኸይትቐትል፣ ንኸይትረግጾ፣ ያኒ ሕጂ እንስሳ በሂማ ኣእምሮ የብላን፣ ኣይትፈልጥን እያ። ግን ውላዳ፣ ሃል ንውላዳ ትቐትል? ኣይትቐትል እያ። ረጊፃ ኣቢላ ከይፈለጠት ከምዚ ገይራ? ኣበደን። እዚ من رحمة الله፣ ካብታ ራሕማ ኣላህ ስብሓነሁ ወተዓላ፣ እታ ሓንቲ ጁዙእ ዝበልናያ፣ እታ ሓንቲ ክፋል ዝበልናያ ዘወረዳ ሓንቲ፣ ካብዛ ሓንቲ እዚኣ ንገዛእ ርእሳ እዛ እንስሳ እዚኣ ተጠቒማ ኣላ ማለት እዩ። فمن رحمة الله፣ እታ ሓንቲ ራሕማ ዘውረዳ ይብል ነቢ ሰለላሁ ዐለይሂ ወሰለም፣ حتى أنه هذه الدابة ترفع፣ እግራ ኣልዒላ ነታ ህፃና፣ ነታ ውላዳ ንኸይትቐትል እግራ ተልዕል ከላ፣ እዚ ካብ እታ ራሕማ እያ ይብል። فالرحمة، رحمة الله سبحانه وتعالى واسعة، ورحمتي وسعت كل شيء። ተረፈ የብሉ ማለት እዩ። ኩሉ ፍጡራቱ ኣላህ ስብሓነሁ ወተዓላ ብራሕመት ላህ ስብሓነሁ ወተዓላ ከም ተዓብለለ እዩ ዝሕብረና። ነቢ ሰለላሁ ዐለይሂ ወሰለም እውን ይብል፣ عن أبي هريرة قال، قال رسول الله صلى الله عليه وسلم، لما قضى الله الخلق كتب في كتاب فهو عنده فوق العرش። እዚ ጽሑፍ እዚ ኣላህ ስብሓነሁ ወተዓላ ጽሒፉ፣ ኩሉ ኸላይቅ፣ ኩሉ ፍጡራት ምስ ፈጠረ፣ ሓንቲ ቃል ጽሒፉ ኣላህ ስብሓነሁ ወተዓላ። ካብቲ ቃል ጽሓፉ ሓንቲ ቃል ጽሒፉ። እዛ ቃል እዚኣ እውን ኣብ ልዕሊ ዓርሺ እያ ዘላ ይብል ነቢ ሰለላሁ ዐለይሂ ወሰለም። እሳ እንታይ እያ? መን ይፈልጣ ይኾን? ኣብ ዝሓለፈ ደርሲ፣ ብክንደይ ደርሲ ጌርናያ ኔርና ማለት እዩ። ላ፣ ኣይዋ፣ ጽቡቕ ኣለኻ። ቀረብቲ ያኒ። إن رحمتي غلبت غضبي أو تسبق غضبي. إن رحمتي غلبت غضبي. ርህራሀይ ንቁጣዓይ ስዒራታ እያ። እዘን ርህራሀ ኣላህ ስብሓነሁ ወተዓላ ልዕሊ ኩሉ እዩ። ልዕሊ እቲ ቁጣዓ ኣላህ ስብሓነሁ ወተዓላ ርህራሀ። فالله سبحانه وتعالى رحيم بعباده. لذلك ነቢ ሰለላሁ ዐለይሂ ወሰለም እቲ ራሕማ፣ رحمة الله سبحانه وتعالى፣ እዚ እውን ኩሉ ባሮቱ ከም ዘሎ ዘርኢ፣ يقول النبي صلى الله عليه وسلم، لا تنزع الرحمة إلا من شقي። እቲ ራሕማ ንገዛእ ርእሱ رحمة الله سبحانه وتعالى ሂቡካ ዘሎ፣ እንተ ደኣ እሱ ተነዚዑ ካባኻ እውን ሓደ ቁርሱስ ከም ምዃንካ እዩ ዝሕብር። والنبي صلى الله عليه وسلم يقول، الراحمون يرحمهم الله، ارحموا من في الأرض يرحمكم من في السماء، من لا يرحم لا يرحم። ኢዘን እቲ ራሕማ ንገዛእ ርእሱ ኣላህ ስብሓነሁ ወተዓላ ኣውሪድዎ ዘሎ እውን ኣብ ነቢ ሰለላሁ ዐለይሂ ወሰለም ነዚ ራሕማ እዚ ክንጥቀመሉ፣ ራሕማ ንውላድና ኮይኑ፣ ንኣሕዋትና ኮይኑ፣ ንሰብና ኮይኑ፣ ኣብ ኩሉ እንተ እናና ምንቅስቃሳትናስ እቲ ራሕማ ክረአ ከም ዘለዎ እውን ነቢ ሰለላሁ ዐለይሂ ወሰለም ሓቢሮምና እዮም። إذن كتب ربكم على نفسه الرحمة። ሓደ ካብቲ ራሕምኡ እውን እዚ እዛ ኣያ እዚኣ ማለት እዩ። يقول أنه من عمل منكم سوءا بجهالة ثم تاب من بعده وأصلح فأنه غفور رحيم. هذا من رحمة الله. ومن رحمة الله እቲ ዲን እውን፣ እቲ እስልምና እውን፣ እቲ መገዲ ሓቂ እውን ምፍላጥን ምኽታልን ሃብቲ የድልዮን እዩ። መልክዕ ኣየድልዮን እዩ። ስልጣን ኣየድልዮን እዩ። ሽምግልነት ኣየድልዮ። هذا من رحمة الله سبحانه وتعالى። እንተ ደኣ እቲ እስልምና ብጀካቶም ሃብታማት፣ ብጀካቶም ስልጣን ዘለዎም፣ ብጀካቶም ክቡራት መራሕቲ ዓዲ ዝበሃሉ ንዖም ጥራይ እንተ ደኣ ተባሂሉ፣ هل هذا من رحمة الله ክኸውን እዩ? ራሕማ ኣይኮነን። فالله سبحانه وتعالى እቲ ናይ ራሕማ ናቱ ኣብ ኩሉ ኢኻ ትሪኦ ማለት እዩ። كتب ربكم على نفسه الرحمة أنه من عمل منكم سوءا بجهالة። ኣይ ማለት ተጋገየ ማለት እዩ። ሓደ ሰብ ማዕስያ ዝገበረ ካብቲ ኣላህ ስብሓነሁ ወተዓላ ዝደልዮ ወፅዩ ወንጀል ዝፈፀመ፣ እዚ ወንጀል እዚ ክትፍፅም እንከለኻ እውን እንተ ደኣ ጌርካዮ ብጀሃላ ኢኻ፣ ኩሉ ግዜ ጃህል ስለ ዝኾንካ ብድንቁርና፣ ብዘይምፍላጥ፣ ብጌጋ ኢኻ ትገብሮ ማለት እዩ። እሞ ነዚ ጌጋ እዚ ፈፂምካ እንተ ደኣ ተውባ ኢልካ፣ ተናሲሕካ፣ ናብ ኣላህ ስብሓነሁ ወተዓላ እንተ ደኣ ተመሊስካ፣ ثم تاب من بعده وأصلح። ወላ እውን ኣብ ክሕደት ኔርካ ንበሎ፣ ኣብ ኩፍር፣ ኣብ ሽርክ ዝነበረ ሰብ እውን እንተ ደኣ ተናሲሑ፣ ተውባ ኢሉ፣ ድሕሪኡ፣ ድሕሪ እዚ ተውባ እዚ ተዓርዩ፣ መገዲ ሓቂ ሒዙ እንተ ደኣ ኸይዱ፣ ኣብቲ ዝነበሮ፣ ኣብቲ ጭቅኡ እንተ ደኣ ዘይተመለሰ፣ ኣላህ ስብሓነሁ ወተዓላ ይብል ነዚ ሰብ እዚ፣ فأنه غفور رحيم فيرجع كما ولدته أمه። الإسلام يجب ما قبله። ኣላህ ስብሓነሁ ወተዓላ እስልምና ንገዛእ ርእሱ ኣብ ሽርክ ዝነበረ፣ እንተ ደኣ ኣብ እስልምና ኣትዩ፣ ኩሉ እቲ ዝገብሮ ዝነበረ ክሕደት፣ ዝገብሮ ዝነበረ ሽርክ፣ ዝገብሮ ዝነበረ ማዕስያ፣ ኣላህ ስብሓነሁ ወተዓላ ኩሉ ይሓጽበሉ እዩ። ከም ሓድሽ ውላድ ገይሩ እዩ ዝቐርብ ኣብ እስልምና ማለት እዩ። ፈኢዘን ኣላህ ስብሓነሁ ወተዓላ ገፉሩን ረሒም ከም ምዃኑ፣ እምብዛ መሓሪ፣ እምብዛ ራህራሂ ከም ምዃኑ ኣላህ ስብሓነሁ ወተዓላ ይሕብረ። ፈአነሁ ገፉሩን፣ ወልገፉር ሲገቱ ሙባለጋ ሚን ገፈር። ፈላህ ስብሓነሁ ወተዓላ ኣዝዩ መሓሪ እዩ። ረሒም ኣዝዩ እውን ርህሩህ እዩ። ፈላህ ስብሓነሁ ወተዓላ ብሰንኪ ርህርህነቱ፣ ብሰንኪ ምሕረቱ እውን ንዓኻ ክምሕረካ ከም ምዃኑ፣ ተጋጊኻ፣ እዚ ጌጋኻ እዚ ፍጹም ዓቢ እውን ይኹን፣ እንተ ደኣ ግዜ ተውባ እንከሎ፣ ጌና ባብ ተውባ ከይተዓጸወ እንከሎ፣ እንተ ደኣ ተውባ ኢልካ፣ ኣላህ ስብሓነሁ ወተዓላ ተውባኻ ክቕበሎ ከም ምዃኑ ይሕብረካ ኣሎ ማለት እዩ። እቲ ሽሩጥ ናይ ተውባ እውን ኩላህና ንፈልጦ ኢና። እቲ ተውባ፣ እቲ ንስሐ፣ ሓደ ሰብ ተውባ ክገብር እንከሎ ሽሩጥ ኣለዎ። ካብቲ ሽሩጥ ናቱ ሃቡና እስኪ፣ መታን ከይድቅሱና። ነዓም። እኽላስ ክህልዎ ኣለዎ። ጠብዓን ተውባ ክትብል ከለኻ ከይብሉኒ ኣይኮነን፣ ምእንቲ ሰብ ኣይኮንካን ትብሎ፣ ምእንቲ መን ደኣ? ሊላህ ኢልካ ክኸውን ኣለዎ። ካብ ልቢ ተበገስካ፣ ካብ ኢማን ተበገሰ ክኸውን ኣለዎ። ጠይብ። እወ፣ እቲ ዝገበርካዮ ድማ ከጣዕሰካ ኣለዎ። ኣጣዒሱካ፣ የንደም ወላ የዑድ እሱ እዩ። ጠብዓን ድሕሪ ሕጂ ንኸይምለስ፣ እወ፣ ነዳማ ገብር። ወዩቅልዕ፣ እቲ ትገብሮ ዘለኻ ዘንቢ እውን፣ እቲ ትገብራ ዘለኻ ጌጋ እውን ክትቅጽል ኣይኮንካ፣ እንታይ ደኣ ክትገድፎ ኣለካ ማለት እዩ። ኢዛ ማ ኣቅላዕት ናይ ብሓቂ ተውባ ኣይገበርካን ማለት እዩ። ክትገድፎ፣ ካብኡ ክትላቐቕ ኣለካ፣ ካብኡ ክትቁጠብ ኣለካ። እንተ ደኣ ካብኡ ዘይተቆጠብካ ግን፣ እዚ ተውባ ኣይኮነን ማለት እዩ። ግን እንተ ደኣ ተውባ ኢልካ ካብኡ ተቆጢብካ ድሕሪ ዓመት 2 ዓመት እንተ ደኣ ተመሊስካዮ፣ ተውባ ኣይገበርካን ኣይበሃልን እዩ። እቲ ተውባ ጌርካ ድካ ሕጂ እውን ሓድሽ ተውባ ተድልየካ ኣላ ማለት እዩ። ግን እቲ ዝገበርካዮ ተውባ እንሻ ኣላህ ተውባ ክቁጸረልካ። ጠይብ፣ ተረፈ ኣሎ? እወ፣ ጠብዓን እሱ ሕጂ ኣበይ ትኣቱ እዚኣ? ኣብታ ጣዕሳ ትኣቱ ማለት እዩ። እንተ ደኣ ሓደ ሰብ ዝገበርካዮ ዘጣዓሰካ ኮይኑስ፣ ክትሕበነሉ ኣይትኽእልን ኢኻ። ኣጣዒሱካ ክበሃል እንከሎ ጣዕሳን ምሕባንን። ኢዘን እዚኣ ሸርሕ ነታ ነደም ማለት እዩ፣ ነታ ምጥዓስ ንዓኣ ዝያዳ ትንትን ማለት እዩ። እቲ ዝገብሮ ነበርካስ ክሕብነካን ከብለካን የብሉን። ኣነ ከምዚ ነይረ፣ ከምዚ ዝገብር ነይረ ኢልካ ክትዛረበሉ የብልካ ማለት እዩ። ምኽንያቱ እንተ ደኣ ትሕበነሉ ኮይንካ ኣይተጣዓስካን ማለት እዩ። ምኽንያቱ ስምዑኒ ረኣዩኒ ኢኻ ትብል ዘለኻ፣ ረኣዩለይ ስምዑለይ እንተ ደኣ ትብል ኮይንካ፣ እዚ ትጀሃርን ትሕበነሉን ኣለኻ ማለት እዩ። እዚ ኣብ ኣንጻሩ ኸውን ማለት እዩ። ከምኡ እውን ዘይጠዓሙ ኣንያ ልእክላስ ኢልዎ። ባረከላ ፊክ። እንተ ደኣ መሰላት ናይ ደቂ ሰብ ዝውሰድካዮ ነይሩ ኮይኑ፣ ዝገፈፍካዮ እንተ ደኣ ኮይኑ፣ እዚ ሕቁቅ እዚ፣ እዚ መሰል እዚ ወይ ክትመልሶ ዝምለስ እንተ ደኣ ኮይኑ፣ ደይምለስ እንተ ደኣ ኮይኑ ኸ እንታይ ትገብር ማለት እዩ? እወ፣ ትነግሮ ክምሕረካ ማለት እዩ። ዓፉ በለኒ፣ መሓረኒ ትብሎ ማለት እዩ። ፈኢዚ እንተ ደኣ ናይ ሰብ ኮይኑ ማለት እዩ። እንተ ደኣ መሰል ማ በይነክ በይነ ላህ ምን ሕቁቅ ላህ ስብሓን እንተ ደኣ ኮይኑ ግን በይነክ ወበይነ ላህ ተውባ ዝበልካዮ እሱ እኹል ይኸውን ማለት እዩ። ፈኢዘን እዚ እቲ ተውባ ዘድሊ። ተውባ ኢልካ እንተ ደኣ ተዓሪኻ፣ እንተ ደኣ ቀኒዕካ፣ ኣላህ ስብሓን ወተዓላ እውን ተውባኻ ይቕበሎ ከም ምዃኑ ይሕብረካ ኣሎ ማለት እዩ። ብድሕሪ እዚ ኣላህ ስብሓን ወተዓላ ይብል፣ ወከዛሊከ ኑፈሲሉ ልኣያት ወሊተስተቢነ ሰቢሉ ልሙጅሪሚን። ኣይ ኣን ኣላህ ስብሓን ወተዓላ ከምዚ ጌርና ዝጠቐስናዮ፣ እዚ ኣምፂናዮ ዘለና መርትዖታትን ክትዕን ኩሉ ስለምንታይ ኢና ከምዚ ጌርና ኢና ንገልጾ? እቲ እሶም ዝብልዎ፣ እቲ ናቶም መካትዒ፣ እቲ ናቶም ዘረባ፣ እቲ ኣላህ ስብሓን ወተዓላ ካብኦም ዝደልዮ፣ እቲ ቅኑዕ ዓቂዳ፣ ቅኑዕ እምነት እንታይ ከም ምዃኑ ከምዚ ጌርና ኢና ንገልጸልካ ዘለና ያ ሙሓመድ። ኩሉ እቲ ንዓኻ ዘድልየካ፣ ነቶም ባሮተይ ዘድልዮም፣ ነቶም ሙእምኒን ዘድልዮም፣ ነቶም ከሓድቲ እውን ዘድልዮም፣ ከመይ ገይሮም ካብቲ ዘለዎ ዓዘቕቲ ናይ ክሕደት ከመይ ገይሮም ከም ዝወፁ ኣላህ ስብሓን ወተዓላ ከምዚ ገይሩ እዩ ዝገልጾ። በብሓደ ይትንትኖ። ምእንቲ ምንታይ? ምእንቲ ኩሉ ተረዲኡ፣ ኩሉ ነቲ መገዲ ሓቂ ንኽስዕብ። ሊዛሊክ ኣላህ ስብሓን ወተዓላ ይብል፣ ወከዛሊከ ኑፈሲሉ ልኣያት። ከምዚ ጌርና ኢና ነቲ ኣያታት ናትና፣ ነቲ ቁርኣን፣ ነቲ መርትዖታት ከምዚ ጌርና ንትንትኖን ከምዚ ጌርና ንኸሽፎን ይብል ኣላህ ስብሓን ወተዓላ። እዚ እውን ምእንቲ ምንታይ? ከምኡ እውን ወሊተስተቢነ ሰቢሉ ልሙጅሪሚን። ከምኡ እውን እቲ መገዲ ሙጅሪሚን፣ መገዲ ገበነኛታት ምእንቲ ክበርህ፣ ምእንቲ ክኽሸፍ። ጠብዓን ዑለማ እዚኣ ኣያ እዚኣ ክልተ ብዙሕ ዓይነት ኣተረጓጎማ ተርጉሞማ፣ ከምኡ እውን ካልእ ዓይነት ቅራኣ ከም ዘለዋ፣ ولتستبين سبيل المجرمين፣ في قراءة وليستبين سبيل المجرمين، وفي قراءة ولتستبين سبيل المجرمين። طبعا እዚ ሕጂ ነናቱ ኣለዎ ማለት እዩ። لتستبين سبيل المجرمين ምእንቲ እቲ መንገዲ ንገዛእ ርእሱ ንክበርህ እዩ ዝብል ዘሎ ማለት እዩ። መገዲ እቶም ከሓድቲ ኣገባብ እቲ ናቶም ዝኸድሉ ኣገባብ እንታይ ከም ምዃኑ ምእንቲ ክበርህ ኢሉ ኣላህ ስብሓነሁ ወተዓላ የብርሃልና። ወይ ከዓ ولتستبين يا محمد سبيل المجرمين ማለት እቲ ናይ መገዲ ከሓድቲ ምእንቲ ከመይ ከም ምዃኑ ያ ሙሓመድ ንክትፈልጦ። أو وليستبين، ليستبين طبعا ولتستبين سبيل المجرمين يجوز ኢሎም سبيل مذكر ክኸውን ወይ ከዓ مؤنث፣ يعني ከም ተባዕታይ ክትጠቕሶ ወይ ከዓ ከም ኣንስተይቲ ክትጠቕሶ እታ سبيل ክልቲኡ ትቕበል እያ ማለት እዩ። ولتستبين ወይ وليستبين سبيل ማለት እቲ መንገዲ ወይ እታ መንገዲ፣ ክልቲ ከም ዘዘራርባኻ እታ መንገዲ ወይ እቲ መንገዲ ክትብል ትኽእል ኢኻ ማለት እዩ። فالله سبحانه وتعالى ኣብዚ ሕጂ እቲ መገዲ ሙጅሪሚን እቲ ኣገባብ ዝኸድሉ ክበርህ እንከሎ፣ እዚ ንገዛእ ርእሱ ነቲ መገዲ ሓቂ እውን የብርሃልካ ኣሎ ማለት እዩ። فالله سبحانه وتعالى ሓደ ካብቲ ናይቶም ሙሽሪኪን ዝኣምንሉ ዝነበሩ ሓደ ኣገባብ ናቶም ኣብሪሁልና ማለት እዩ። ወይ ከዓ ብዙሕ ነገራት ዝሓለፈ ኣሎ። እቲ ሙሽሪኪን ዝብልዎ ዝነበሩ ኣላህ ስብሓነሁ ወተዓላ ዝመለሰሎም ኣብቲ ቀረባ ዝጠቐስናዮ ግን እንታይ እቲ እምነቶም ነይሩ? ኣላህ ስብሓነሁ እቲ እስልምናን እቲ መገዲ ሓቅን ካብቲ ኢማኖም أهؤلاء من الله عليهم من بيننا ዝብል እምነት ነይርዎም ማለት እዩ። ማለት እቲ ኢማን እቲ መገዲ ሓቅስ ጥራይ ነቶም ምሩፃት ንዕኦም ጥራይ ክኸውን ከም ዘለዎ ዝብል እምነት ነይርዎም። ንዝኾነ ሰብ፣ ንዝኾነ ተራ ሰብ፣ ንዝኾነ ኣልገፊፍሲ ኣብዚ መገዲ ሓቂ ክኣቱ የብሉን ዝብል እዕትቃድ ወይ ከዓ እምነት ነይርዎም። እዚ ርእይቶ እዚ ቅኑዕ ከም ዘይኮን ምዃኑ። ስለዚ እዚታት ክበርሃልካ እንከሎ ሕጂ እዚ ንገዛእ ርእሱ ናብቲ እቲ መገዲ እከይ ክበርህ እንከሎ ብዝያዳ ነየናይ የብርሆ ኣሎ ማለት እዩ? ነቲ መገዲ ሓቂ እውን ይበርህ ኣሎ ማለት እዩ። ስለዚ ኩሉ ግዜ እቲ መገዲ እከይ ክበርህ ኣለዎ ምእንቲ እቲ መገዲ ሓቂ ክበርህ። እቲ ክንፀር ከሎ እቲ እውን ይንፀር እዩ ማለት እዩ። ማለት መገዲ ሓቅን እቶም መገዲ ሓቂ ሒዞም ዝኸዱን ክተሓዋወስ የብሉን። ክልቲኡ በበይኑ እዩ፣ ሓደ ኣይኮነን። መገዲ ሸይጣንን መገዲ ኣላህን ስብሓነሁ ወተዓላ እተፈላለዩ። ስለዚ እቲ መገዲ ሸይጣን ክበርህ እንከሎ እዝን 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 እዩ ክብለና ከሎ ኣላህ ስብሓነሁ ወተዓላ ብኣንፃሩ እንታይ ኣሎ ማለት እዩ? እቲ መገዲ ሓቂ ዝያዳ ይበርሃልካ ኣሎ ማለት እዩ። ምናልባሽ እንተ ደኣ እቲ መገዲ እከይ ዘይተጠቐሰልካ፣ እንተ ደኣ እሱ ዘይተነፀረ፣ ምናልባሽ ክትሕውሶ ትኽእል ኢኻ ከይፈለጥካ። ስለዚ መገዲ እከይ ክበርሃልካ እንከሎ፣ ኣላህ ስብሓነሁ ወተዓላ ንዕኡ ከብርሃልካ እንከሎ፣ እዚ እውን እንታይ እዩ? ሓገዝ ነቲ መገዲ ሓቂ ዝያዳ የብርሃልካ ኣሎ ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ከምዚ ዝበለ ትእዛዝ የመሓላልፈሎም። قل أي يا محمد፣ ከምዚ ኢልካ ተዛረቦም ኢኻ ነዞም ሰዓብትኻ ነቶም ሙሽሪኪን፣ قل إني نهيت أن أعبد الذين تدعون من دون الله። ኣነ ኣላህ ስብሓነሁ ወተዓላ ክልእከኒ እንከሎ እቲ ዓብዪ መልእኽቲ፣ እቲ ቀንዲ መልእኽቲ ሒዘዮ ዝመጻእኩ፣ እቶም ንስኹም ትግዝእዎም፣ እቶም ንስኹም ኣምልኾ እትብዎም ብጀካ ኣላህ ስብሓነሁ ወተዓላ ስእሊ ኮይኑ፣ ምስሊ ኮይኑ፣ ካልእ ዓይነት ፍጡር ከም ጎይታ ጌርኩም ኣምልኾ እትብዎ፣ ነዞም ፍጡራት እዚኦም፣ ነዞም ኣምልኾ እትብዎም ንዕኦም ንኸየምልኽ ኣላህ ስብሓነሁ ወተዓላ ኣጠንቂቑኒ እዩ። እዚ ነገር እዚ ጌጋ ከም ምዃኑ ኣላህ ስብሓነሁ ወተዓላ ኣብሪሁለይ እዩ። قل إني نهيت أن أعبد الذين تدعون من دون الله። ብጀካ ኣላህ ስብሓነሁ ወተዓላ፣ ምናልባሽ ንስኹም ምስቲ ካልኦት ተምልኽዎም ዘለኹም ንኣላህ ስብሓነሁ ወተዓላ ሽርካ ጌርኩም እውን ተምልኽዎ ትኾኑ። ግን ኣነ ፍጹም ብጀካ ንኣላህ ስብሓነሁ ወተዓላ እንተዘይኮይኑ ንኻልኦት ፍጹም ኣምልኾት ንኸይህብ ኣላህ ስብሓነሁ ወተዓላ ኣጠንቂቑኒ እዩ። قل لا أتبع أهواءكم። እዚ ኣምልኾ እትብዎ ዘለኹም ንስኹም እውን ሓንቲ መርትዖ የብልኩምን። እቲ ሒዝኩሞ ዘለኹም ሃይማኖት፣ እቲ ሒዝኩሞ ዘለኹም መገዲ እውን መርትዖ ዘለዎ ኣይኮነን። እንታይ ደኣ ዊንታ እዩ፣ ናህኩም ዊንታ እዩ እሞ ኣነ እውን እቲ ናህኩም ዊንታ ኣይክተሎን እየ። መርትዖ ዘይብሉ ዊንታ እውን ኣይክተሎን እየ። قل لا أتبع أهواءكم። ናትኩም ዊንታ ናትኩም ሃዋ ኣየድልየንን እዩ። قد ضللت إذا وما أنا من المهتدين። ናትኩም ዊንታ እንተ ደኣ ክኽተል ኮይነ፣ እቲ ሒዝኩሞ ዘለኹም ብዘይ መርትዖ ሒዝኩሞ ዘለኹም መገዲ፣ ሒዝኩሞ ዘለኹም እምነት፣ ስእልን ምስልን ተምልኽዎ ዘለኹም፣ እንተ ደኣ ንዕኡ ተኸቲለ፣ እንተ ደኣ ደድሕሬኹም ስዒበ፣ እስኹም ትብሉኒ እንተ ደኣ እሺ ኢለ ሕራይ ኢለ እንተ ደኣ ተቐቢለስ፣ ጠፊኤ ማለት እዩ። መገዲ ሓቂ ኣይሓዝኩን ማለት እዩ። قد ضللت إذا። الضلال ጥፍኣት ማለት እዩ። ኣነስ ጠፊኤ ማለት እዩ። وما أنا من المهتدين፣ ካብቶም ኣላህ ስብሓነሁ ወተዓላ ንህዳያ ንመገዲ ሓቂ እውን ዝመርሖም ኣይክኸውንን እየ። ስለዚ እቲ ንስኹም ሒዝኩሞ ዘለኹም ንመገዲ ሓቂ፣ ንመገዲ ህዳያ፣ ንመገዲ ኣላህ ስብሓነሁ ወተዓላ ዝመርሕ ኣይኮነን። እንታይ ደኣ እዚ ሒዝኩሞ ዘለኹም ንመገዲ ጥፍኣት ዝሕብር እዩ። قل إني على بينة من ربي። ኢዘን በንጻሩ ሕጂ የርእየና ኣሎ ማለት እዩ። إني على بينة أي على بصيرة من شريعة الله سبحانه وتعالى ማለት على بينة ኣብ ብሩህ ኣብ ንጹር መንገዲ እየ ዘለኹ። ኣላህ ስብሓነሁ ወተዓላ እውን ዘብርሃለይ ማለት እዩ። እዚ ኣላህ ስብሓነሁ ወተዓላ ዝሃበኒ ዋሕይ ኣብ ንጹር ቦታ፣ ኣብ ንጹር እምነት፣ ኣብ ንጹር መትከል እየ ዘለኹ ኣነ። ስለዚ እቲ ሒዘዮ ዘለኹ መርገጽ በይና ዋዲሓ፣ መርትዖ ዘለዎ፣ ነቕ ዘይብል እዩ። ኢዘን እዚ ሕጂ እቲ ፍልልይ ኣብ መንጎይን ኣብ መንጎኹምን ዘሎ። ሕጂ انظروا الفارق። እቲኦም እንታይ እዮም፣ ኣብ ምንታይ እዮም ዝጽውዑ? إلى الهوى። ሃዋ መርትዖ ዘይብሉ ዊንታ፣ ደስ ዝበለካ፣ ንዓኻ ረብሓኻ ዘማልእን ደስ ዝብለካ ናይ ኣዱንያ እዚ ነገራት ረብሓታት ትረኽበሉ ጥራይ እዩ። ግን እቲ ኣነ ዝደልዮ፣ እቲ ኣነ ሒዘዮ ዘለኹ፣ እሱ ካብ ኣላህ ስብሓነሁ ወተዓላ መርትዖ ዝመጸኒ እዩ። ስለዚ ሰቢል ልሙጅሪሚን ኩሉ ግዜ ኣብ ምንታይ እዩ ዝምርኮስ? ኣብ ሃዋ። ሰቢል ልሙእሚኒን ኣብ ምንታይ ይምርኮስ? ኣብ በሲራ፣ ኣብ ኢማን፣ ኣብ ዕልሚ፣ ኣብ ፍልጠት፣ ኣብ መርትዖ እዩ ዝምርኮስ። ፈላህ ስብሓነሁ ወተዓላ እዚ እቲ መንገደይ ኢልካ ደኣ ንገሮም። قل إني على بينة من ربي وكذبتم به። ግን ንስኹም ኣይተቐበልኩሞን፣ ሕራይ ኣይበልኩምን። ነዚ መገዲ ሓቂ እዚ ነጺግኩሞ። ሓቂ እንከሎ፣ ንጹር እንከሎ፣ መርትዖ እንከለዎ፣ ንስኹም ዊንታኹም መሪጽኩም ኣይተቐበልኩምንን። وكذبتم به ما عندي ما تستعجلون به። ما عندي ما تستعجلون به። እንታይ تستعجلون به هنا؟ ما المقصود؟ እቲ መቕጻዕቲ። كانوا يستعجلون لماذا؟ ንምንታይ? عذاب يستعجل بها الذين لا يؤمنون بها والذين آمنوا مشفقون منها። ሙሽሪኪን፣ እቶም ከሓድቲ እንታይ እዮም? ነቶም ኩሎም ሩሱል እንታይ እዮም ዝብልዎም ነይሮም? قل إن كان هذا الحق من عندك فأمطر علينا حجارة من السماء። እንተ ደኣ እዚ ሓቂ ኮይኑስ እንታይ እዮም ዝብሉ ነይሮም? أمطر علينا፣ ካብ ሰማይ፣ ኣብ ክንዲ እንተ ደኣ ሓቂ ኮይኑስ ኣንታ ረቢ ህደየና ዝብሉ እንታይ እዮም ዝብሉ ነይሮም? فأمطر علينا፣ እቲ ዓዛብ ዝብሎ ካብ ሰማይሲ ኣውርደልና። ኩሎም ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ኮይኖም፣ እቶም ዝሓለፉ ኣንቢያ ኩሎም፣ እቶም ከሓድቲ ኩሉ ግዜ ويقولون متى هذا الوعد إن كنتم صادقين። እዚ ትብሉና ዘለኹም፣ እዚ ተጠንቅቑና ዘለኹምሲ ሓቂ እንተ ደኣ ኮይኑ ኣይክእልን እየ። إن الحكم إلا لله። ኣላህ ስብሓነሁ ወተዓላ፣ እዚ ጉዳይ እዚ ኣነ ኣይኮንኩን ዝውስኖ። መን እዩ ዝውስኖ? ናይ ስቓይ፣ ናይ ዓዛብ፣ ናይ መቕጻዕቲ ነገር ኣነ ኣይኮንኩን ዝውስኖ። ኢነማ መን እዩ ዝውስኖ? ኣላህ ስብሓነሁ ወተዓላ። ኣነ ወዲ ሰብ እየ ከማኹም፣ ተላኢኸ መጽየ። እታ ናተይ ሞያ፣ እታ ናተይ ተልእኾ እንታይ እያ? መገዲ ሓቂ እንታይ ከም ምዃኑ ከርእየኩም፣ ከመይ ከም ምዃኑ፣ እንታይ ክትኣምኑ ከም ዘለኩም፣ ሸሪዓት ኣላህ ስብሓነሁ ወተዓላ፣ እቲ ዝወርድ ዘሎ ዋሕይ፣ እቲ ዝወርድ ዘሎ ኣያታት፣ እቲ ዝመጸኒ ዘሎ መብርህን መምርሕን፣ ንዕኡ ንኸብጽሕ እየ ደኣ መጽየ እምበር፣ ንዓኹም ክቐጽዕ፣ ነዚ ዓዛብ ከውርድ፣ ስቓይ ከውርድ፣ እዚ ኣይኮነን ናተይ ሞያ። ኢነማ ኣላህ ስብሓነሁ ወተዓላ ንውሱን ነገር እዩ ሰዲዱኒ፣ ንዑ ኢለ መጽየ። እንተ ደኣ እዚ ጉዳይ እዚ ክወርድ ኮይኑ፣ ሕኩም ሊላህ ስብሓነሁ ወተዓላ፣ ወሳኒኡ መን እዩ? ኣላህ ስብሓነሁ ወተዓላ እዩ። ፈላህ ስብሓነሁ ወተዓላ ኣብ ዝደለዮ እዋን ከውርደልኩም እዩ ስቓይ እዚ። እንተ ደኣ ደልዩ ከቐልጥፎ እዩ፣ እንተ ደኣ ደልዩ እውን ከደንጉዮ እዩ፣ እንተ ደኣ ደልዩ እውን የውመል ቅያማ ክገብሮ እዩ። ስለዚ ኣላህ ስብሓነሁ ወተዓላ እውን እንተ ደኣ እቲ ስቓይ ከውርዶ ኮይኑ ብሕክማ፣ ብጥበብ ተበጊሱ እዩ ዝገብሮ፣ እንተ ደኣ ከደንጉዮ ኮይኑ እውን ካብ ጥበቡ ተበጊሱ እዩ። ፈላህ ስብሓነሁ ወተዓላ ንሱ እዩ ኩሉ እቲ ሓቂ ዝነግረና። يقص الحق። ፈላህ ስብሓነሁ ወተዓላ يخبر الحق وهو خير الفاصلين። ኣላህ ስብሓን ወተዓላ እውን ንሱ እቲ ሓቂ ፍርዲ ዝህብ፣ ፍትሐኛ ፍርዲ ዝህብ፣ ፍትሒ ዝህብ ብጀካ ኣላህ ስብሓን ወተዓላ የለን። ኣብ መንጎ ባሮቱ ኮይኑ ክፈርድ እንተ ደኣ ኮይኑ እቲ ዝዓመፀን ዘይዓመፀን ኣላህ ስብሓን ወተዓላ ስለ ዝፈልጦ፣ ነቲ ሓቂ ስለ ዝፈልጣ እውን ኣላህ ስብሓን ወተዓላ ብሓቂ ክፈርዶም እዩ ኣብ የውም ኣልቅያማ። እቲ ኣብ መንጎ እቲ ባርይኡን ማለት ኣብ መንጎ ኣላህን ኣብ መንጎ ፍጡርን ዘሎ ጌጋ እንተ ደኣ ገይሩ እዚ ፍጡር እዚ ፊማ የተዓለቅ ብኣምሪላህ በቲ ናይ ኣላህ ስብሓን ወተዓላ ብናይ ኢማን ነገር እንተ ደኣ ኮይኑ እውን ኣላህ ስብሓን ወተዓላ ፅባሕ ንግሆ ነዚ ሰብ እዚ ክፈርዶ እንከሎ ፍትሓዊ ፍርዲ እዩ ክፈርዶ ደኣ እምበር ካብ መገዲ ሓቂ ካብ ሓቂ ፍርዲ ኣይክወፅእን እዩ ኣላህ ስብሓን ወተዓላ። ፈሁወ ኸይሩ ልፋስሊን ፈኸይሩ መን ሓከም ሁወ ኣላህ ስብሓን ወተዓላ። ዝበለፀ ፍርዲ ዝህብ ፍትሐኛ ፍርዲ ዝህብ መን እዩ? ኣላህ ስብሓን ወተዓላ እዩ። ثم يقول الله سبحانه وتعالى يا محمد ከምዚ ኢልካ እውን ተዛረቦም ኢኻ እዞም ሰባት እዚኦም እቲ ክእለትካ እውን ውሱን ከም ምዃኑ ሓብሮም ኢኻ። فيقول قل لو أن عندي ما تستعجلون به قل يا محمد ከምዚ በሎም ኢኻ። እንታይ እዩ ያ ሙሓመድ ከምዚ በሎም قل لو أن عندي ما تستعجلون به እንታይ ትህዝህዎ ክብሉ ነበሩ ኢልና ንሕና መዓስ እዩ ስቓይ ዝወርድ መዓስ እቲ ፍርዲ ኣላህ ስብሓን ወተዓላ ዝወርደና ኢሎም ይህወኹ ነይሮም። ከምዚ ኢልካ ያ ሙሓመድ ተዛረቦም ኢኻ እቲ ትህወኹሉ ዘለኹም እቲ መዓስ እዩ ዝኸውን መዓስ እዩ ዝወርድ ስቓይ መዓስ እዩ ዝተጠንቅቐና ዘለኻ መዓስ እዩ ዝመፅእ ትብልዎ ዘለኹም እዚ ጉዳይ እዚ ኣብ ኢደይ ነይሩ ተዝኸውን ይብል በሎም ኢኻ ያ ሙሓመድ። لقضي الأمر بيني وبينكم ማለት ኣነ መውረድክልዎ ነይረ ኣብ ዝባንኩም ምቐፃዕኩኹም ነይረ። እዚ ቀዳማይ ነገር ሕጂ እንታይ ዘርእየና ዘሎ እቲ ፍጡር እንተ ደኣ ወዲ ሰብ ክእለት ናይ መቕፃዕቲ ተዋሂቡ ነይሩ ተዝኸውን እቲ ሕልሙ ኣላህ ስብሓን ወተዓላ ካብ ሕልም ልበሸር ዝያዳ ከም ምዃኑ ኣላህ ስብሓን ወተዓላ ሕልም ከም ዝገብር ማለት ተሃዊኹ ከም ዘይቀፅዓካ ግን ወዲ ሰብ ወላ እውን ርሱል ነይሩ ተዝኸውን ተሃዊኹ እውን መቐፅዐ ነይሩ ማለት እዩ። فلذلك ከምዚ ኢልክ በሎም ኢኻ لو أن عندي ما تستعجلون به لقضي الأمر بيني وبينكم መቐፃዕኩኹም ነይረ እቲ መቕፃዕቲ መውረድኩልኩም ነይረ። نعم قل لو أن عندي ما تستعجل لقضي الأمر والله أعلم بالظالمين ኣላህ ስብሓን ወተዓላ እውን ቶም ዓመፅቲ ቶም ሙሽሪኪን ቶም ጌጋ ዝፈፀሙ ቶም መገዲ ሓቂ ዘይሓዙ ቶም ከሓቲ ኣላህ ስብሓን ወተዓላ እዩ ዝፈልጦም ካልእ ዝፈልጦም የብሉን። لذلك እዚ ጉዳይ እዚ ኣብ ኢደይ ነይሩ ተዝኸውን ይብል ነቢ صلى الله عليه وسلم ምቐፃዕኩኹም ነይረ ሓንቲ ለይቲ እውን ኣይመሕደርኩኹምን ነይረ ብል ማለት እዩ። طيب ንሕና እዛ ጉዳይ እዚኣ ኣፅኒዕኩም ኣለኹም። طيب ኣነ ሕጂ ካልእ ሓዲስ ክበኩም እየ። جاء في الصحيحين عن عائشة أنها قالت لرسول الله صلى الله عليه وسلم يا رسول الله هل أتى عليك يوم كان أشد من يوم أحد؟ عائشة رضي الله عنها ነቢና ሙሓመድ صلى الله عليه وسلم ትሓቶም ማለት እዩ يا رسول الله هل ካብ يوم أحد ኩናት ኡሑድ ተገበረሉ طبعا ነቢ صلى الله عليه وسلم ኣብዚ ኩናት እዚ ብዙሕ ሽግር ኣጓኒፍዎም እዩ። 70 ዝኾኑ ካብ ሰሓባ ተቐቲሎም ነቢ صلى الله عليه وسلم ኣንሰሒቦም ንጎቦ ኡሑድ ደይቦም ስኖም ተሰይሩ ደም ወፂኦም ብዙሕ ነገራት ብዙሕ ጉድጓድ ተኳዓት እዩ። እዚ ኣቡ ዓምር ልፋስቅ ዝኳዓቶ ኣብኡ እግሮም ኣትዩ ወዲቆም ካብዚ መዓልቲ እዚ ዝበርትዕ ካብዚ መዓልቲ ዝኸፍእ ገለ ጓኒፉ እኳ ድዩ ትብል ማለት እዩ። فالنبي صلى الله عليه وسلم يقول قال لقد لقيت من قومك وكان أشد ما لقيت منهم يوم العقبة يعني ህዝብኺ ማለት እዩ ካብቶም ህዝብኺ ዝረኸብክዎ ዘጓነፈኒ ዝኸፍአ ዝነበረ መዓስ ነይሩ? يوم العقبة إذ عرضت نفسي على ابن عبد ياليل ابن عبد كلال እዚኦም ቀቢላ ሓንቲ ቀቢላ ማለት እዮም ካብ ዓረብ فلم يجبني إلى ما أردت ተቐበለኒ ኣይረኸብኩን ዳዕዋ ገይረ ትዒበ ኣቢለ فانطلقت وأنا مهموم ዝቕበለኒ ምስ ሰኣንኩ ኩሎም እቲ ዳዕዋ ናተይ ብለግፃን ብፀርፍን ብዘይምቕባልን ስለ ዝመለሱኒ ኣነ ካብኦም ከይደ ማለት እዩ وأنا مهموم على وجهي ተኸይደ ኣበይ ከም ዝኸይድ ዘለኹ ከማን ኣይፈለጥኩን فلم أستفق إلا بقرن الثعالب ቀርን ثዓልብ ዝበሃል ቦታ ምስ በፃሕኩ ኣብኡ ልበይ ተፈሊጡኒ ይብል ነቢ صلى الله عليه وسلم። ተሃም ሒዝዎም ዝነበረ ናበይ ከም ዝኸዱ ዘለዉ ኣይፈለጡን ነይሮም። ኣበይ ሽዑ ቀርን ثዓልብ ዝበሃል ቦታ ምስ በፅሑ ኣበይ ኣለኹ ኣነ ኢሎም እቲ ቦታ ሽዑ ተረዲእዎም ኣበይ ከም ዘለኹ። فيقول فرفعت رأسي فإذا أنا بسحابة قد أظلتني فنظرت فإذا فيها جبريل عليه السلام فناداني ኣብኡ ምስ በፃሕኩ ይብል ክሳደይ ኣቕንዕ ኣቢለ ላዕሊ ጥምት ምስ ኣበልኩ فإذا سحابة ግመ ኣፅሊላትኒ ረኺበያ ይብል። እዛ ግመ እዚኣ ምስ ረኣኹዋ መን ርኤ? ጅብሪል ርኢ ኣለኹ። ፈጅብሪል ምስ ረኣኹ ይፅውዓኒ ማለት እዩ። ጅብሪል ፈናዳኒ ቃል ማለት ጅብሪል እንታይ ኢሎም ነቢና ሙሓመድ ሰለላሁ ዐለይሂ ወሰለም? فقال إن الله قد سمع قول قومك لك وما ردوا عليك وقد بعث إليك ملك الجبال لتأمره بما شئت فيهم። ፈጅብሪል እንታይ ይብሎ? ያ ሙሓመድ፣ ኣላህ ስብሓነ ወተዓላ እዞም ህዝብኻ፣ እዞም ሰብካ ዝበሉኻ ሰሚዕዎ፣ እንታይ ኢሎም ከም ዝመለሱልካ እውን ሰሚዕዎም ኣሎ። ስለዚ እነሀ መለኩል ጅባል፣ እቲ መላኢካ ናይ ጎቦታት፣ ሓላፍነት ናይ ጎቦ ተሰከመ ካብ ኣላህ ስብሓነ ወተዓላ መላኢካ ማለት እዩ። ንዕኡ ሰይዱልካ ኣሎ። ምእንቲ ምንታይ? ምእንቲ ክትእዝዞ፣ ድላይካ ክትብሎ። لتأمره بما شئت፣ ብድላይካ ትእዛዝካ ንኽቕበል። فقال النبي صلى الله عليه وسلم فناداني ملك الجبال وسلم علي። ኣላህ ስብሓነ ወተዓላ መለኩል ጅባል ሰይዱ፣ እቲ መለኩል ጅባል ነቢና ሙሓመድ ሰለላሁ ዐለይሂ ወሰለም ይፅውዖም ማለት እዩ። فالسلام عليكم ይብሎ፣ ሰላም ይብሎም ማለት እዩ። ثم قال يا محمد، السلام عليك يا محمد ኢሉ ፅውዖም። إن الله قد سمع قول قومك لك وقد بعثني ربك إليك لتأمرني بأمرك فيما شئت، إن شئت أطبقت عليهم الأخشبين። እዚ መላኢካ ናይ ጎቦታት መፂኡ፣ ያ ሙሓመድ፣ ሰላም ምስ በለ፣ ሰላሙ ዓለይኩም ኢልዎ። ኣነ እነሀኹ ተላኢኸ መፂአ ኣለኹ። ኣላህ ስብሓነ ወተዓላ እቲ ዘረባ ናይ ህዝብኻ እንታይ ከም ዝበሉኻ ስለ ዝሰምዐ ንዓይ ልኢኹኒ። መላእኺኡ ድማ ንዓይ፣ ኣነ ንዓኻ ድላይካ ክእዘዘካ፣ ድላይካ ክትብለኒ፣ ወላ እውን ነዘን ክልተ ጎቦታት፣ ዓበይቲ ጎቦ ናይ መካ ዘለዋ፣ ንዐአን ክልቲኤን ኣምፅእ ኣቢልካ ኣብኣ ኣላህሙም ኣላግቦም ተበልካኒ፣ ኣነ ሕጂ ድሉው እየ ዘለኹ፣ እዘን ክልተ ጎቦ ኣምፅእ ኣቢለ ብአን ገይረ ክጭፍልቆም ኢሉ እዛረቦም ማለት እዩ ነቢና ሙሓመድ ሰለላሁ ዐለይሂ ወሰለም። መን እዚ መላኢካ እዚ? فقال رسول الله صلى الله عليه وسلم بل أرجو أن يخرج الله من أصلابهم من يعبد الله لا يشرك به شيئا. بل أرجو أن يخرج الله من أصلابهم من يعبد الله لا يشرك به شيئا። ኣይፋለን፣ ኣነስ እንሻ ኣላህ እዞም ሰባት እዚኦም እሶም እንተኣበዩ ካብኦም ካብ ዝባኖም ሓድሽ ወለዶ ይውለድ እሞኒ፣ እዚ ወለዶ እዚ፣ ሓድሽ ወለዶ እዚ ንኣላህ ስብሓነ ወተዓላ ዘምልኽ፣ ንኣላህ ስብሓነ ወተዓላ ዝግዛእ፣ ፈፂሙ ሽርካ ዘይገብር፣ ምናልባሽ ኣብቲ ሓድሽ ወለዶ ይርከብ ይኸውን እሞኒ፣ ስለዚ ኣነስ ኣይፋሉን፣ ኣይትቕተሎም፣ ኣይትጨፍልቆም እዩ ርእይቶ ኢሉ ይዛረብ ማለት እዩ። ተረዲእኩማ እዛ ቅሳ እዚኣ? ጠይብ፣ እታ ዝቐራእናያ ኣያ ከ ተረዲእኩማ? ጠይብ፣ ከመይ ጌርኩም ክልቲኤን ተጋጠሙልና ሕጂ? ሕጂ እቶም ዑለማ ኣጋጢሞማ እዮም። ዓላ ኩሉ ሓል ንስኹም እንሻ ኣላህ ሕጂ እውን ሙጅተሂዲን ክትኮኑ፣ ጠብዓን እጅቲሃድ ትገብሩ፣ እንሻ ኣላህ እቲ ሓቂ ትበፅሕዋ። ያኒ ናም። ሕልሚ ኣላህ ስብሓነ ወተዓላ። ጠይብ፣ እዚኣ ኢልናያ እንዲና፣ ደይብልናያ ምስ ሕልምና፣ ናም። ሕልሚ ናይ ረቢ ስብሓነ ወተዓላ ከም ዘይከውን። ጠይብ። እውን ዓቢ፣ ጠይብ። ጌጋ ኣይኮነን፣ ጽቡቕ ዘረባ ዓላ ኩሉ። ናም። ጠብዓን እታ ቀድያ እንታይ እያ ሕጂ፣ እታ ክልቲኤን ከነጋጥመን ንደሊ ዘለና። ኣብታ ኣያ እንታይ ቀሪእና? እኑ ያ ሙሓመድ፣ ኣላህ ስብሓነ ወተዓላ እንታይ ኢሉ? እንተ ደኣ እቲ ትብልዎ ዘለኹም፣ ትጠልብዎ ዘለኹም ሲ ኣብ ኢደይ ነይሩ እንተዝኸውን ሲ ምቐዘፍኩኹም ነይረ ኢልዎም ነቢ ስ ሰለም። ኣብዛ ሓዲስ ድማ ነቢ ሰለላሁ ዐለይሂ ወሰለም እዚ ኩሉ እቲ መለክ መፂኡ ንዓ ክጭፍልቖም እናበለ ከሎ ኣይ ኣይፋሉን ኢሉ። ጠይብ፣ ከመይ ገይሩ ፍቲ ምጨፍለቕኩኹም ነይረ ይብል። ኣብዚኣ ድማ ኣብቲ ግብሪ እንተ ደኣ ርኢናያ ድማ ላ ይብል። ከመይ ጌርና ሕጂ እዘን ክልቲኤን ነጋጥመን? ኢንሻላህ ተጋጢምኩመን ዑለማ ክትኮኑ ኢኹም። نعم، ها يا إخوانا، شغلوا شوية من النبي صلى الله عليه وسلم. هو رحيم، ورأوه النبي صلى الله عليه وسلم وصفه الله سبحانه وتعالى بأنه يعني رحيم، يعني في لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. النبي صلى الله عليه وسلم رؤوف رحيم، ما اختلفنا. لكن ከመይ ጌርካ ስሕና ኣብቲ ረሒም ኣይኮነን፣ ኣብቲ ረሒም ክትብል ዲኻ? ጽናሕ እሞ ዘይፈተኑ ክፍትኑ ዳሕራይ ንምለሰካ ኢና። ሃያ እኽዋና፣ እዞም ድሕሪት ዘለዉ ኣብዮም خلاص። طيب، أعطينا. نعم، نعم. طيب، بارك الله فيك. طيب، እዚኣ اجتهادا منك ድያ ወላ ቀሪእካያ ኢኻ? بارك الله فيك. ጽቡቕ፣ اجتهادك موفق. بارك الله فيك. طبعا ዑለማ እንታይ ኢሎም? أنه لو كان يعني في نفس الآية يعني ኣብታ ቀዳመይቲ استعجال العذاب كان بطلبهم ጠልቢኦም ነይሮም ባዕሎም። بينما ኣብዛ ኣያ እዚኣ ባዕሎም እቶም ሙሽሪኪን ኣይኮኑን ጠሊቦም። እንታይ ደኣ ابتداء من الله ብድልየት ናይ ነቢ صلى الله عليه وسلم ንክኸውን እቲ ጉዳይ ማለት እዩ። فإذا يقول أن هذه الآية دلت على أنه لو كان وقوع العذاب الذي يطلبونه حال طلبهم له لأوقعه بهم. እቲ ክጠልብዎ ከለዉ لأنه ኣብ ግዜ ተሓዲ ክኸውን እዩ። ያ ሙሓመድ ተደኣ ትኽእል ኮንካ ከምዚ ግበር፣ ኣብ ፃያ ምፃያ ኣብ ኢዱ ተደኣ ኮይኑ ሙምክን ኣብዚ ሰዓት እዚ ይገብራ ማለት እዩ። أما الحديث እዚ ሓዲስ እዚ ይብል فليس فيه أنهم سألوا أو سألوه وقوع العذاب እሶም ኣይኮኑን ሓቲቶም بل هذا عرضه عليه ملك الجبال فابتداء معناها ካብ መን ክመፅእ እዚ? ካብ ነቢ ካብ እቲ ተላኢኹ ማለት ድልየት ናይ መን እዩ ሕጂ ክኸውን ዘሎ? ድልየት ናይ ረሱል صلى الله عليه وسلم። فإذا ابتداء ድልየት ናይ ረሱል صلى الله عليه وسلم እዚኣ ሕጂ እያ ናብኡ እያ ትጠቅስ ዘላ ደኣ እምበረይ ምስቲኣ እቲኣ ሕጂ በይና እዚኣ ሕጂ በይና ትኸውን ኣላ ማለት እዩ። إذا لو كان هم الذين سألوه وطلبوه والنبي صلى الله عليه وسلم ኣብ ኢዱ ነይሩ ተዝኸውን ممكن في مقام التحدي ቦታ እዚ النبي صلى الله عليه وسلم ኣውረዶ ነይሩ። ግን እዚኣ ሕጂ ካብ ነቢ صلى الله عليه وسلم ጌና ከይተጠለበ ከሎ ባዕሉ እቲ ስቃይ ወይ ከዓ እቲ መቕፃዕቲ ከውርደሎም ከም ዘይደልያ ትሕብር ማለት እዩ። إذن الفرق بين الحديث والآية ኩን በዚ ይበርህ ማለት እዩ። هذا قول الله هذا الآن طبعا እቲ حلم الله سبحانه وتعالى لأنه እዚ እንታይ ዘርእየካ ዘሎ እቲ ስቃይ እቲ መቕፃዕቲ ብጠለቦም እሶም ክጠልብዎ ከለዉ እስኻ ሕጂ መርትዖ እናቕረብካሎም ከለኻ ገበ ኣንታ ንስኻ ትቕልጥምካ ከምዚ ግበር ዘይትገብር ዘይትገብር እንተ ኢሎምካ ወዲ ሰብ ሕልም ናቱ ደረት ኣለዎ ወሰን ኣለዎ። لكن حلم الله سبحانه وتعالى ደረት የብሉን። ወላ እውን ረሱል ተዝኸውን ነይሩ فإذا الله سبحانه وتعالى يؤززه قل لو أن عندي ما تستعجلون ከምዚ ኢልካ ተዛረብ። እቲ ኣበሎ ቤሎ ትብዎ ዘለኹም ሲ ትህቦ ኩሉ ዘለኹም ኣብ ኢደይ ነይሩ ተዝኸውን ሲ ቀደም ዝተጨረሰ ነይሩ እቲ ጉዳይና خلاص ፋሕ ብትን ማእትዎ ነይሩ በሎም ኢኻ። إذن ኣብ ኢደይ ስለ ዘይኮነ ሕጂ እዚ ጉዳይ እዚ ኣብ ኢድ ኣላህ سبحانه وتعالى እዩ። ስለዚ እዚኣ فإذا እቲ እንተ ደኣ ሓደ ሰብ مهما بلغ እንተ ደኣ ኩሉ ግዜ እስከ ግበራ እስከ ትበል እንተ ደኣ ኮይኑ يوما ما ክትኩሳ እዩ ማለት እዩ። ስለዚ هذا هو لكن النبي صلى الله عليه وسلم ابتداء ባዕሉ ንዕኦም ክቐፅዖም ንዕኦም ሽግር ከውርደሎም ከም ዘይደሊ ማለት እዩ። لكن እሶም እንተ ደኣ ጠሊቦሞ እንተ ደኣ ተሃዊኾም እንተ ደኣ ለይትን መዓልትን ኣቤሎ ቤሎ እናበሉ ዳሕራይ ምስቲ ነቢ صلى الله عليه وسلم ዘጓንፎም ዝነበረ ሽግራት ነቢ صلى الله عليه وسلم ኣብ መካ ከለዉ ንገዛ ርእሶም ሓንሳእ ሰላ ጀዙር እዚ ናይ ማህፀንቲ ምስቲ ህፃን ዝውለድ ማለት ምስ ኣብ ዝባኖም ድርብዎ ነበሩ። መፂኦም ይሓንቅዎም ነይሮም። መፂኦም እዚ ኩሉ ሽግራት ዘውርድሎም ነይሮም። እሞ ኣቤሎ ኣቤሎ እናበሉ እዛረቡ ነይሩ ማለት እዩ። طيب إن شاء الله تعالى أذان. عليكم السلام. ثم يقول الله سبحانه وتعالى وعنده مفاتح الغيب لا يعلمها إلا هو. أي الله سبحانه وتعالى ኩሉ ናይ ሕቡእ ነገራት ስቱር ነገራት ናይ ገይቢ ነገራት ብጀካ ኣላህ سبحانه وتعالى ዝፈልጦ የለን። ስለዚ ነቢ صلى الله عليه وسلم ይኹኑ ዝኾነ ይኹን ፍጡር ዝሕቡእ ዝፈልጥ ኣይኮነን፣ ገይብ ኣይፈልጥን እዩ። لكن ኣላህ سبحانه وتعالى እዚ ጉዳይ እዚ ሓደ ካብቲ ናይ ኣላህ سبحانه وتعالى ጥራይ ክእለት ኣላህ سبحانه وتعالى እዩ ገይርዎ ማለት እዩ። ማለት ገይብ ምፍላጥ ክእለት ናይ ወዲ ሰብ ኣይኮነን። እንታይ ደኣ እዚ ናይ ኣላህ سبحانه وتعالى ክእለት እዩ። ስለዚ ከምዚ ዓይነት ክእለት ዘለዎ ብጀካ ኣላህ سبحانه وتعالى የለን። روى الإمام البخاري عن سالم بن عبد الله عن أبيه أن رسول الله صلى الله عليه وسلم قال مفاتيح الغيب خمس. طبعا እታ مفاتيح الغيب በዚ ነቢ صلى الله عليه وسلم ዝበልዎ ብኡ ተንቲና ማለት እዩ። مفاتيح الغيب خمس لا يعلمهن إلا الله. فتلا قوله تعالى ثم تلا إن الله عنده علم الساعة. እታ ቀዳመይቲ علم الساعة ማለት يوم القيامة መዓስ ከም ምዃና መዓስ ከም ትመፅእ ብጀካ ኣላህ سبحانه وتعالى ዝፈልጣ የለን። እዚ ገይብ ማለት እዩ፣ ሕቡእ ስቱር ነገር ማለት እዩ። وينزل الغيث ከምኡ እውን ኣላህ سبحانه وتعالى ብጀክኡ ማይ ዝህብ የለን። ማይ ኣበይ ይወርድ፣ ማይ ኣበይ ይወቅዕ ብጀካ ኣላህ سبحانه وتعالى ዝውስኖን ብጀካ ኣላህ سبحانه وتعالى ዝፈልጦ የለን። ويعلم ما في الأرحام ኣላህ سبحانه وتعالى እውን ኣብ ማህፀን ዘሎ ንሱ ጥራይ እዩ ዝፈልጦ። ما في الأرحام ማህፀን ደቂ ሰብ ኮይኑ ኣብ ማህፀን እንስሳ ኮይኑ ኣብ ማህፀን ኣንበጣ ኮይኑ ዝኾነ ይኹን ማህፀን ብጀካ ኣላህ سبحانه وتعالى ዝፈልጦ የለን። መዓስ ይውለድ፣ እንታይ እዩ ተባዕታይ ኣንስተይቲ፣ እንታይ ክኸውን፣ እንታይ እዩ ዕድሚኡ፣ ኩሉ ኣላህ ስብሓነሁ ወተዓላ ጥራይ እዩ ዝፈልጦ። ምናልባሽ ሕጂ ሰብ ይብለካ ኢኻ ኣብ ማህፀን ዘሎ እንታይ ተባዕታይ ወላ ወዲ ጓል ኣንስተይቲ ይፈልጥዎ እንድዮም። ጠብ፣ ሃል እዚ ሰብ እዚ ጌና ከይተወለደ ከሎ ዝፈልጦ ወላ ጌና ምስ ተኸለቐ ኣብ ከብዲ ኣዲኡ ኣብ ማህፀን ምስ ተኸለቐ ወዲ ተባዕታይ ከም ምዃኑ ጓል ኣንስተይቲ ከም ምዃናን ምስ ተነፀረ ሽዑ እዩ ዝፈልጥ ዘሎ ደኣ እምበረ ዳሕራይ እዚ ፍልጠት እዚ እውን ውሱን እዩ። ላኪን ኣላህ ስብሓነሁ ወተዓላ እዚ ማህፀን ዘሎ ክፈልጦ እንከሎ ጥራይ ተባዕታይ ከም ምዃኑን ኣንስተይቲ ከም ምዃኑ ኣይኮነን ዝፈልጥ። እንታይ ደኣ ኩሉ ሸይ እዩ ዝፈልጥ። መዓስ ከመይ ገይሩ ከም ዝጥነስ ንገዛእ ርእሱ ከም ዝኽለቕ ኣላህ ስብሓነሁ ወተዓላ ይፈልጦ። ከመይ ገይሩ ድቂ ከም ዝኸውን፣ ምስ ዓበየ እንታይ ከም ዝኸውን፣ መዓስ ከም ዝውለድ፣ ርዝቁ ዘሎ፣ ሽሻዩ ዘሎ፣ ኣስላማይ ድኸውን፣ ከሓዲ ድኸውን፣ ኩሉ ኣላህ ስብሓነሁ ወተዓላ ጌና ኣብ ማህፀኑ ከሎ እውን ይፈልጦ እዩ ማለት። ስለዚ እዚ ውሱን ፍልጠት እዚ ነቲ ፍጹም ፍልጠት ኣላህ ስብሓነሁ ወተዓላ ምስኡ ክቀራረብ ኣይክእልን እዩ። ከምኡ እውን ወማ ተድሪ ነፍሱን ማዛ ተክሲቡ ገደን፣ ነፍሲ ወዲ ሰብ እውን ጽባሕ ንግሆ እንታይ ከም ዝረኽባ እንታይ ከም ትኸውን እውን ኣይትፈልጥን እያ። እዚኣ እውን ሓንቲ ወማ ተድሪ ነፍሱን ብኣይ ኣርድን ተሙት፣ ኣበይ ከም ትመውት እውን ትፈልጦ ኣይኮነትን። ዝኾነ ይኹን ነፍሲ ኣበይ ከም ትመውት። ኢነ ላሃ ዓሊሙን ኸቢር። ኢዘን እዛ ኣያ እዚኣ ሕጂ እታ መፋቲሑ ልገይብ በዚ ተተርጒማ ማለት እዩ። ላ ያዕለሙሃ ኢላ ላህ። ኣብ ርእሲኡ እውን ኣላህ ስብሓነሁ ወተዓላ ብዙሕ ነገራት ጠቒስዎ። ያዕለሙ ማ ፊ ልበሪ ወልባሕር፣ ኩሉ ኣብ መሮር ዘሎ ኣብ ምድሪ ዝርከብ ኣላህ ስብሓነሁ ወተዓላ ይፈልጦ እዩ። ብጀካ ኣላህ ስብሓነሁ ወተዓላ ዝፈልጦ የለን። እቲ ኣብ መሬት ዝርከብ እንታይ እዩ? እንስሳ ኮይኑ፣ ሰብ ይኹን፣ ዝራእ ይኹን፣ ማዕድን ይኹን፣ በብዓይነቱ ኣእማን ይኹን፣ ኣላህ ስብሓነሁ ወተዓላ ጥራይ እዩ ዝፈልጦ። ወልባሕር፣ ኣብ ባሕሪ ዝርከብ እውን ኩሉ እንታይ እዩ? ኣላህ ስብሓነሁ ወተዓላ ይፈልጦ። ኣብ ውሽጢ እዚ ባሕሪ እዚ ክንደይ እንስሳ ኣሎ፣ ክንደይ ማዕድን ኣሎ፣ ክንደይ ንብረት ኣሎ፣ ብጀካ ኣላህ ስብሓነሁ ወተዓላ ዝፈልጦ የለን። እዚ ኣብ ባሕሪ ዝርከብ መዓስ ተኸሊቑ፣ መዓስ እንታይ እንታይ ከይዋለድ፣ ክንደይ ዓይነት፣ ክንደይ ሕብሪ፣ ክንደይ፣ እዚ ኩሉ ጸብጻብ እዚ ብጀካ ኣላህ ስብሓነሁ ወተዓላ ዝፈልጦ የለን። ወያዕለሙ ማ ፊ ልበሪ ወልባሕር ወማ ተስቁጡ ሚን ወረቀትን ኢላ ያዕለሙሃ። ፈላህ ስብሓነሁ ወተዓላ ጥራይ ናይ ህይወት ዘለዎ ኣይኮነን፣ ህይወት ዘይብሉ ናይ ገረብ ናይ እምኒ እውን ኣላህ ስብሓነሁ ወተዓላ ይፈልጥ ከም ምዃኑ። ኩሉ ምንቅስቃሳት ናይ ሰብ ኣይኮነን፣ ናይ እንስሳ ናይ ጅኒ ጥራይ ኣይኮነን። እንታይ ደኣ ወላ ናይ ጀማድ ናይ ገረብ እዛ ቆጽሊ ክትወድቕ እንከላ ኣላህ ስብሓነሁ ወተዓላ መዓስ ከም ትወድቕ ይፈልጣ። በል ዑለማ ክዛረቡ ከለዉ ከይወደቐት ከላ ክንደይ ሻዕ ከም ትገላበጥ እውን ኣላህ ስብሓነሁ ወተዓላ ይፈልጣ እዩ። ምስ ወደቐት እውን ክንደይ ሻዕ ከም ትገላበጥ ኣላህ ስብሓነሁ ወተዓላ ይፈልጣ። ካበይ ከም ትወድቕ፣ ድሕሪ ክንደይ ዕድሚኣ ከም ትወድቕ ኣላህ ስብሓነሁ፣ ወማ ተስቁጥ፣ ዝኾነ ትኹን ነገርሲ ትድቀቕ ትዕበ ኣላህ ስብሓነሁ ወተዓላ እዩ ዝፈልጣ። ኢላ ያዕለሙሃ ወላ ሓበትን ፊ ظሉማት ልኣርድ። ወላ ሓባ፣ ሓባ ጠብዓን ጥረ ማለት እዩ። ጥረ እኽሊ ኮይኑ ወላ ናይ መሸላ በሎ ናይ መሸላ ኮይኑ ወላ ዕፉን ኮይኑ ኣላህ ስብሓነሁ ወተዓላ እዛ ኣብ ከብዲ ኣብ ጸልማት ኣብ ውሽጢ መሬት ዘላ ኣላህ ስብሓነሁ ወተዓላ ንሱ እዩ ዝፈልጣ። መዓስ ትበቁል፣ መዓስ ክትሓርር፣ ምስ በቆለት ከ ክንደይ ጉንቦ ክትሕዝ እያ ኣላህ ስብሓነሁ ወተዓላ ይፈልጣ እዩ። ወላ ሓበትን ፊ ظሉማት ልኣርድ፣ ኣብ ጸልማት እንከላ ትሕቲ መሬት እንከላ ኣላህ ስብሓነሁ ወተዓላ ጌና ክትኽለቕ ከላ ንሱ እዩ ዝናብያ፣ ንሱ እዩ ጎይታ፣ ንሱ እዩ ዝፈልጣ። ፈላህ ስብሓነሁ ወተዓላ ይፈልጣ እዩ፣ ካብኡ ዝሕባእ የለን። فهو من يعلم كما يقول دبيب النملة السوداء في الصخرة الصماء في الليلة الظلماء። ጻጸ ንገዛእ ርእሳ ክትንቀሳቐስ ከላ ኣብ ጸሊም እምኒ፣ ጸላም ጻጸ ኣብ ጸሊም እምኒ ኣብ ጸልማት ከይድ ከላ ክንደይ ሻዕ ክንደይ ስጉምቲ ሰጒማ ኣላህ ስብሓነሁ ወተዓላ ይፈልጣ ማለት እዩ። سبحان من خلق وربى ولا حبة في ظلمات الأرض ولا رطب ولا يابس። ولا رطب ولا يابس ኢሎም ንኩሉ ነገራት ዝዕብል እዩ። ገለ ዑለማ ብዙሕ ማዕናታት ክብሉ ولا رطب ولا يابس ማለት ولا حي ولا ميت ኢሎሞ። ላኪን ولا رطب ولا يابس ማለት ኩሉ ድሩቕን ጥሉልን ንቑጽን ርሑስን ኣላህ ስብሓነሁ ወተዓላ እዩ ዝፈልጦ። ማለት እዚ ዱንያ ዘሎ ወይ ንቑጽ እዩ ወይ ከዓ ምስ ርሑስ ክተእትዎ ኢኻ፣ ወይ ደረቐ እዩ ወይ ከዓ ጥሉል እዩ ማለት እዩ። ኢዘን ኩሉ ኣብ ኣዱንያ ዝርከብ ኣላህ ስብሓነሁ ወተዓላ ይፈልጦ እዩ ማለት እዩ። ولا رطب ولا يابس إلا في كتاب مبين، أي في اللوح المحفوظ. فالله سبحانه وتعالى يعلم خائنة الأعين وما تخفي الصدور. ካብ ኣላህ ስብሓነሁ ወተዓላ ዝሕባእ ምንቅስቓሳት ይኹን ካብ ኣብ ትሕቲኡ ዘሎ እዚ ፍጡራቱ ኣላህ ስብሓነሁ ወተዓላ እዩ ዝቆጻጸሮ። ኣብቲ ለውሐል ማሕፉዝ ኣብቲ ኪታቡ እውን ኩሉ ጽሒፍዎ እዩ። ዕድሚኡ ይኹን ምንቅስቓሳት ይኹን ምዕባዩ ምንኣሹ ኩሉ ጸብጻብ ኣላህ ስብሓነሁ ወተዓላ ኣብ ጸብጻብ ከም ዘእተዎ ይሕብረና ማለት እዩ። ናይ ሎሚ ደርስና በዛ ኣያ እዚኣ ይድምደም። ኢንሻኣላህ ክሳዕ ዘሎ ደርሲ ንራኸብ ኢንሻኣላህ። نسأل الله سبحانه وتعالى أن يوفقنا وإياكم. ስለዚ እተን ቁሩብ ደቃይቕ ተሪፈን ዘለዋ ከምቲ ልማድና እንተ ደኣ ሕቶ ኣሎ ኮይኑ ንሕቶ ወይ እውን ካብቲ ዝሓዝናዮ ሓደ ክልተ ፋኢዳታት ንዕአን ንጠቅስ ኢንሻኣላህ። طيب፣ طيب። ሕቶ ድዩ ፋይዳ ክትበና? طيب። طبعا እዚ እቲ ውሱን ነገር እዩ ማለት እዩ። ሕጂ ኣላህ ስብሓነ ወተዓላ እቲ ማይ፣ እቲ እሶም ሕጂ እዚ ፈውሲ ክምፅዎ ከለዉ ኣበይ እዮም ደፍስስዎ? ግመ ምስ ተረኸበ፣ እቲ ግመ መታን ንፋስ ከይወሰዶ ከሎ ከርክብዎ ማለት እዩ። ንሱ የፍስስሉ። እሶም እታ ቁፅፅር ሕጂ እታ ዝገብርዋ፣ እታ ግመ ምስ ተኸለቐት፣ ሃል ግመ ይኸልቁ ኣለዉ ሕጂ? ላ፣ ግመ ይገበሩን፣ ላኪን እቲ ሃዋሁ ኩሉ ግመ ምስ ተመልአ፣ ሕጂ ንኽወርድ ንፋስ ከይወሰዶ ካብቲ ዓዲ ከይሓለፈ ከሎ፣ ኬሚካል የፍስስሉ ማለት እዩ። ሽዑ እቲ ማይ ይወርድ ማለት እዩ። ፈላህ ስብሓነ ወተዓላ እውን ኬሚካል ከም ዝገብሩሉ ፈልጥ እዩ፣ ከም ዝፈስስ ፈልጥ እዩ ማለት እዩ። ካብ ዕድሚ ኣይወፁን ማለት እዩ። እቲ ነገር ክቕደር እንከሎ እውን ኣላህ ስብሓነ ወተዓላ እቲ ግመ መን እዩ ገይርዎ? ኣላህ ስብሓነ ወተዓላ። እቲ ኬሚካል ምስ ኣፍሰስሉ እውን እንተ ደኣ ዘይፈልጡ፣ ዘይተጸበይዎ ንፋስ መጺኡ እውን ኣብ ካልእ ቦታ፣ ኣብቲ ዘይደለዩ ቦታ እውን፣ ሕጂ እሶም 100 ካብ 100 ብዛ ቦታ እዚኣ ክትፈስስ እያ ይብሉኻን እዮም። ክሳዕ ዝወፁ የፍስስሉ፣ ክሳዕ ዝፈስስ እውን ይጽበዩ ማለት እዩ። ኢዘን ብድሕሪ ምፍሳሱ እቲ ኬሚካል ምግባሮም እውን ምንቅስቃሳ እንተ ደኣ ረኺቡ ካብ ኢድ ኣላህ ስብሓነ ወተዓላ ወፂኡ ማለት ኣይኮነን። ስለዚ እሶም፣ እቲ ኬሚካል ክገብርዎ ከለዉ እውን መን እዩ ገይርዎ? እሶም እዮም ገይሮሞ ደኣ እምበር ሃል ካብቲ ቁድረት ኣላህ ስብሓነ ወተዓላ ወፂኦም ድዮም ገይሮሞ? እሶም ንገዛእ ርእሶም እቶም ዝገብርዎ ዘለዉ ናይ መን ፍጡራት እዮም? ናይ ኣላህ ስብሓነ ወተዓላ ፍጡራት። ፈላህ ስብሓነ ወተዓላ ኣስባብ ገይርዎም ንዕኦም፣ ነቲ ጉዳይ እቲ ገይሮም ማለት እዩ። ኢዘን ካብ ኢድ ኣላህ ስብሓነ ወተዓላ ዝወፁ ኣይኮኑን። እቲ ዝገብርዎ ዘለዉ እውን ውሱን ተግባር እዩ ደኣ እምበር ኣብ ቁድረት ኣላህ ስብሓነ ወተዓላ ዝፃረር ኣይኮነን። ናም። ፈተና፣ ወላ ፈተና፣ ናም። እሞ ጣይ ሃበና፣ እታ ፋይዳ እንታይ ኢኻ ተስተፊደ? ጣይ። ኣላህ ስብሓነ ወተዓላ እቶም ዱዓፋ፣ እቶም መሳኪን ብምእማኖም፣ ነቶም ሃፍታማት፣ ነቶም ክቡራት ዓዲ፣ ነቶም ሽማግለ ዓዲ ንገዛእ ርእሱ ፈተና መርመራ ኮይንዎም ማለት እዩ። ምኽንያቱ እዞም ሰባት እዚኦም ሕጂ እቲ ነፍሶም ምግባር ኣብዮም፣ ከመይ ጌርና ንሕና እዚኦም ዝኣመኑሉስ ደድሕሪኦም ንስዕብ፣ ሓደ መድረኽ ወይ ከዓ ኣብ ሓደ ቦታ ንኸውን እዚኦም ዝብል ሒንታ ሒዝዎም፣ እዞም ሰባት እዚኦም ሕጂ እቲ ነገር ፊትና ኮይንዎም ድሕሪት ተሪፎም ማለት እዩ። ንገዛእ ርእሱ እዚ ሕጂ ከም መርመራ ኮይኑ ማለት እዩ። ኣብዚ መርመራ እዚ ድማ እዞም ሰባት እዚኦም ከም ዝተረፉ እዩ ዘብርሃልና ዘሎ። ባረከላሁ። ኣላህ ስብሓነ ወተዓላ የህዲ መን የሻእ። ኣላህ ስብሓነ ወተዓላ ህዳያ ንጻዕዳን ንጸሊምን ንቀይሕን ንብጫን ወይ ከዓ ንሃፍታምን ድኻን ኢሉ ኣይፈላልየሉን እዩ። ፈላህ ስብሓነ ወተዓላ ሁወ ለዚ የህዲ መን የሻእ። እቲ ዲን ድማ ንውሱናት ኣይኮነን፣ እንታይ ደኣ ንኹሉ እዩ ወሪዱ። ኢዘን ምን ኣልፈዋኢድ በርዱ ኣላህ ስብሓነ ወተዓላ እቶም ኣመንቲ፣ እቶም ሙእሚኒን እንተ ደኣ መጺኦምኻ ብሰላም ተቐበሎም ኢሉ ኣላህ ስብሓነ ወተዓላ ንነቢና ሰለላሁ ዐለይሂ ወሰለም ሓቢርዎም ማለት እዩ። ሰላም በሎም ኢኻ፣ ብሰላም መልሰሎም ኢኻ ኢሉ ኣላህ ስብሓነ ወተዓላ ብሰላም ክቕበሎም፣ ኣብ መንጎኦምን ሰላም ንክህሉ ኣላህ ስብሓነ ወተዓላ ሓቢሩ ማለት እዩ። ኣይኾን ብሻኪሪን ኢሉ መሊሱሎም። እወ፣ እቶም ከሓድቲ ከመይ ገይሮም ኣላህ ስብሓነ ወተዓላ ነዞም ድኻታት፣ ነዞም ስቕ ኢልካ ዘይጠቕሙ ሰባት ንዕኦም ኣብሊጹ ካባና ከመይ ገይሩ ንዕኦም ኣህዲዎም ዝበሉ፣ ኣላህ ስብሓነ ወተዓላ ንሱ ፈላጥ ከም ምዃኑ፣ መን እዮም እቶም ብሓቂ ኣመስገንቲ፣ መን እዮም እቶም ብሓቂ መንገዲ ሓቂ ዝጠልቡ፣ ኣላህ ስብሓነ ወተዓላ ንሱ ጥራይ ይፈልጦም ከም ምዃኑ ፈሊጡ እውን መገዲ ሓቂ ከም ዘትሓዞም፣ ኣላህ ስብሓነ ወተዓላ በዚ መሊሱሎም ማለት እዩ። ንመን? ነቶም ነቲ ኣላህ ስብሓነ ወተዓላ ድልየቱን ቁድራ ናቱን ንዕኡ ኣብኡ ክካትዑ ዝጀመሩ ኣላህ ስብሓነ ወተዓላ ድላዩ ከም ዝገብርን፣ መን እዮም እቶም መገዲ ሓቂ ንክሕዙ ሙስተሕቂን ዝኾኑ ዝግብኦም፣ ኣላህ ስብሓን ወተዓላ እዩ። እሱ ከም ዝፈልጦምን ንሱ ከም ዝወፈቆምን ሓቢሩና ማለት እዩ። ዘይጠዓሞ። ባረከላ። ኣብዚ እውን ረሕመቱ ነቢ ሰለላሁ ዐለይሂ ወሰለም عندما بعث ملك الجبال፣ ነቢ ሰለላሁ ዐለይሂ ወሰለም ክሳዕ ክንደይ ራሕማን ሸፈቓን ከም ዝነበሮ ንሙስሊሚን ወይ ከዓ ነቶም ዳዕዋ ዝገብርሎም ዝነበሩ በሪሁልና ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه.